ሰላም ከመይ ቀኒኹም ክቡራት ተኸታተልቲ እዚ ፕሮግራም ሰለስተ እዩ ፕሮግራም ሰለስተ ብሎሚ ቴሌቭዥን እናተዳለወ ዝቐርብ ፕሮግራም እዚ ፕሮግራም ትግራይ ብናይ ግዜ ቀመር ትግራይ ትማሊ ትግራይ ሎሚ ትግራይ ፅባሕ ኢሉ እናተንተነ ዘቕርብ መደብ እዩ ብመሰረት እዚ ብዛዕባ ናይ ትማሊ ትግራይን ብዛዕባ ናይ ሎምን ብዛዕባ እታ ዝነበረት ትግራይ ወይ ድማ ፅባሕ ክትህልወና ብዛዕባ ንደልያ ናሃርፋን ትግራይ እውን ዝምልከት ሞያዊ ታሪካዊ ሓቅታት መሰረት ገይሩ መብርሂ ዝህበና ሓደ ጋሻ ዓዲምና ኣሎ ሳና ፀኒሕኩም ምስ ጋሻና ንገብሮ ቃለ መሕትት ንክትከታተሉ ብክብሪ ዝዕድም ፈለማ ግና መንነት እቲ ጋሻናን ኣበይ ከም ዝርከብን ቁሩብ ሓበሬታ ወስደብን ናይ ሎም መዓልቲ ጋሻና ዶክተር ፕሮፌሰር ገላውዲዮስ ኣርኣያ ይበሃል ዶክተር ገላውዲዮስ ኣርኣያ ፈላማይ ዲግሪኡ ብዓውደ ትምህርቲ ፖለቲካል ሳይንስ ካብ ዩኒቨርሲቲ ኣዲስ ኣበባ ካልኣይ ዲግሪ ብተመሳሳሊ ዓውደ ትምህርቲ ካብ ዩኒቨርሲቲ ኮሎምቢያ ብ1985 ዓመተ ምህረት ካልኣይ ዲግሪ ማለት እዩ ሳልሳይ ብተመሳሳሊ ዓውደ ትምህርቲ ፍልስፍናን ማሕበራዊ ሳይንስን ብ1987 ዓመተ ምህረት ኤምኤ ካብ ዩኒቨርሲቲ ኮሎምቢያ ራብዓይ ብዓውደ ትምህርቲ ኮምፓራቲቭ ኤንድ ኢንተርናሽናል ኤጁኬሽን ወይ ድማ ኮምፓራቲቭን ዓለም ለኸ ትምህርትን ብ1990 ዓመተ ምህረት ኤምኤ ካብ ዩኒቨርሲቲ ኮሎምቢያ ሕዚ እውን ወሲዱ እዩ ዶክተር ገላውዲዮስ ኣርኣያ ብርክት ዝበሉ መፅሓፍቲ ካብኡ ድማ ልዕል ዝበሉ ድማ ከዓ ፅሑፋት ወይ ድማ ሙያዊ ኣርቲክላት ፅሒፍ እዩ እቶም ኣርቲክላት ልዕሊ 350 ክበፅሑ ከም ዝኽእሉ ድማ ከዓ ካብቲ ዝረኸብናዮ ሓበሬታ ምርዳእ ንኽእል ካብ መንጎ ፕሮፌሰር ገላውዲዮስ ኣርኣያ ዝተፃሓፉ መፅሓፍቲ ኢትዮጵያ the political economy of transition 1995 globalizing Africa aid date and development ብ2003 ዓመተ ምህረት culture that we must preserve and reject ብትግርኛ ተፃሓፈ ብ2005 ብተመሳሳሊ culture that we must preserve and reject ብቋንቋ ኣምሓርኛ ተፃሓፈ ብ2008 advice to the son in memory of the father ካብ ኣምሓርኛ ናብ ቋንቋ እንግሊዝኛ ተተርጎመ ብ2008 ኢትዮጵያ democracy the evolution of power and the development state ብ2013 ዝፀሓፈ እንትኾን ኣብ ቀረባ እዋን ንንባብ ክበቅዑ ኣብ መንጎ ዝተዳለዉ ወይ ተዳልዮም ዘሎ መፅሓፍቲ ድማ modern history and politics of Ethiopia ካልኣይ ኢትዮጵያ blueprint of African civilization ዝብሉ ይርከብዎም ዶክተር ገላውዲዮስ ኣብ ስቴት ዩኒቨርሲቲ ከነቲኬት ፕሮፌሰር ኢንተርናሽናል ስታዲስ ኮይኑ international diversity and integration the world as a total system global political economy research international studies ዝብሉ ዓይነታት ትምህርቲ ካብ 2005 ጀሚሩ ክሳብ 2015 ኣብ ዘሎ እዋን ኣምሂሩ እዩ ኣብዚ ሕዚ እዋን እውን ኣብ ሲቲ ዩኒቨርሲቲ ኦፍ ኒውዮርክ ኮሌጅ ለሄማን ፕሮፌሰር ኦፍ ኣፍሪካን ስታዲስ ኮይኑ ኣብ ምስራሕ ይርከብ ካብዚ ብተወሳኺ ዶክተር ገላውዲዮስ ናይ 2002 ዓመተ ምህረት ዝተመስረተ ዴቨሎፕመንት ኤንድ ኤጁኬሽን ፎር ኣፍሪካ ዝተባሃለ ኢንስቲትዩት መስራትን ፕሬዚዳንትን እውን እዩ ዶክተር ገላውዲዮስ ብሞይኡ ፖለቲካል ሳይንቲስት እንትኾን ናይ ታሪክን ምስ ታሪክ ዝተተሓዙ እውን ተመራማርን ዘፅንዕን እዩ ወይ ዘፅንዕን እዩ ካብዚ ብተወሳኺ ኣብ ሲቲ ዩኒቨርሲቲ ኦፍ ኒውዮርክ ለሄማን ኮሌጅ ማለት እዩ ተሓባባሪ ፕሮፌሰር ኣፍሪካን ስታዲስን እዩ ሲኒየር ኤዲተር ኣፍሪካን ሊንክ መጋዘን ኮይኑ እውን ብርክት ዝበሉ ፅሑፋት ኤዲት ካብ ምግባር ንላዕሊ ብርክት ዝበሉ ፅሑፋትን ሓሳባትን ኣቕሪቡ እዩ እዞም ፅሑፋት ብቋንቋ እንግሊዝኛ ኣምሓርኛ ትግርኛ ዝፀሓፉ ኮይኖም ካልኦት ምስኦም ተተሓዙ ድማ ከዓ ምናልባት ብዋናነት እቶም ቋንቋታት ነቶም ኣርቲክል ዝፀሓፍሉ እንትዝኾን ኣብ እዋን ስራሕቲ ምርምር ግዚኡ ድማ ቋንቋታት ግዕዝ ትግረ
ሂብሩ ኣቀላጢፉ ዝኽእል ኣብ ልዕሊ ምዃኑ ዓረብኛን ጣልያንኛን እውን ንምርምር ዝኣክል ኩል ናይ ቋንቋ ፍልጠት ኣለዎ ምናልባት እዞም ክሳብ ሕዚ ዝበልክዎም ኣነ ካብቲ ብዙሕ እትውሕድ ዳኣ እምበር ሙሉእ ብሙሉእ መንነትን ኣካዳምያዊ ብቕዓትን ምርምርን ዶክተር ገላውዲዮስ ብሓደ ግዜ ወዲአ ዝገለፅክዎ ይመስለኒ ብዝኾነ ኣብ ቀፃላይ እውን እናተራኸብና ከምዘ ንገልፅ ኢና ኣብ ብዙሓት መድረካት እውን ትፈልጥዎ ስለ ዝኾንኩም እቶም ገለ ዘይትፈልጦ እየ ክንዲ ዝበልኩ ካብ ሕዚ ጀሚሩ ድማ ከዓ ናብ ቃለ ምልልስና ክንኣቱ ኢና ፈለማ እምበር ዶክተር ገላውዲዮስ እንኳዕ ድሓን መፅኻ እንኳዕ እውን ተራኸብና ዕድመ ኣኽቢርካ ንቃለ ምልልስ ፍቃደኛ ስለ ዝኾንካ ግዜኻ እውን መስዋእቲ ስለ ዝገበርካኒ ክብረት ይሃበለይ የመስግን ኣቶ ገብረ ጊዮርጊስ ኣነ እውን ብዙሕ ከመስግነካ ፈቱ ስለዝዓደምካኒ ንመጀመርያ ግዜ ምዃኑ እዩ ኣብ ሎሚ ቴሌቭዥን ዝቐርብ ዘለኹ እቲ ኣቀራርባ ንዓይ ከተላሊ ዝገበርካዮ ሕፅር ምጥን ብዝበለ እኳ ይኣክል ነይሩ ግን ኩሉ ኢኻ ጌርካዮ ምነዊሑ ነቲ ሰብ እውን ከም ዝፈልጥ ጌርካ ኣለካ እሞ እሱ እውን ከመስግነካ ፈቱ ስለዚ ኣነ ኩሉ ግዜ ኣብቲ ዝገብሮ ቃለ ማሕትታት ኣብ ዝተፈላለየ መድረኻት ዝተኻእለ መጠን ትምህርታዊ ክኸውን እቲ ሰዓቢ ወይ ከዓ ሰብስክራይበር ናይ ሎሚ ቴሌቭዥን እውን ብዝያዳ ክመሃር ብዛርያ ክማየጥ መድረክ ንምኽፋት እውን ስለ ዝኾነ ትምህርታዊ ነገር ጥራይ ዘቕርብ ዋላ እውን ፖለቲካ ሓዘል ይኹን እምበር ሓደ ሓደ ወይ ኣብ ታሪክ ወይ ኣብ ፖለቲካ ተመስርተ ይኹን እምበር ትምህርታዊ ይኸውን ስለዚ እዚ ዕድል ንክንጥቀመሉ ሎም መዓልቲ ስለ ዝገበርካ ደጊመ ከመስግነካ ፈቱ ኣነ እውን ክብረት ይሃበለይ ከም ተዝበልካዮ ብዓብዩ ሎሚ ቴሌቭዥን እቲ ኣብ ህዝብና ዘሎ ሕፅረት ሓበሬታ ተጋሩ ኮይናስ ኣብ ትግራይ ኣብ ታሪክ ትግራይ ድማ ከዓ ዘሎ ክፍተት ክንመልእ ደኾን ንኸውን ብዝብል እዩ እቲ ናባኻ እውን ዘማዕድናሉ ብዓብዩ ሎም ሚድያ ወይ ሎም ቴሌቭዥን እውን ዝጀመርናሉ ቀንዲ ምክንያት ቅድሚ ሎሚ ቴሌቭዥን ተወሰኑ ሚድያታት ብውልቂ ዝሰርሑ እኳ እንተሃለው ክንዲቲ ህዝቢ ትግራይ ዝደልዮ ናይ ሚድያ ደገፍን ብሚድያ ክርከቡ ዝግብኦም ሓበሬታታትን ክረክብ ስለ ዘይከኣለ እሞ ኣብዚ ሞያ እዚ ከዓ ነዊሕ ግዜ ሰሪሕና ስለ ዝነበርና ሞ ግዜ ምስ ተለወጠ ድማ ከዓ ካብዚ ኩሉ ስራሕ ተፈሊና ስለ ዝነበርና ንምንታይ እሞ ኣነ መሓዝተይን በቲ ንኽእሎ በቲ ዝተምሃርናዮ በቲ ንፈልጦ ክንሰርሖ ንኽእል ነገር ህዝብና ዘይነገልግል ብዝብል ኢና ጀሚርናዮ ሎሚ ካብ ሽሙ ክትርድአኒ ትኽእል ኢኻ ሎሚ ክንብል ከለና ግዜ እዩ ኣብ ትግራይ ድማ ከዓ ብዙሕ ነገር ርኢና ኢና ስለዚ ትዝረአናዮ ናብ ግብሪ ክንልውጥ ተኮይና ሎሚ እዩ ትግዝኡ ክንማኸር እንተኮይና ሎሚ እዩ ትግዝኡ ካብ ድኽነት ንምውፃእ ንገብሮ ቃልሲ እንተልኡ ኮይኑ እሞ ክንዕጠቕ እንተኮይና ብሓፂር ሎሚ እዩ ትግዝኡ ንስቲ ንሳትና ክንማኸር ሓሳብና ሓሳብ ክንላወጥ ንእንተ ረብሓ ትግራይን ተጋሩን ክንሰርሕ እንተኮይና እውን ሎሚ እዩ ትግዝኡ ብዝከኣልናዮ ብዝተወፈርናዮ ዓውዲ ስራሕ ንዓዲ ማእከል ጌርና ንህዝቢ ማእከል ጌርና ዝግበአና ነገር ክነወፊ ንጅምረሉ ሰዓት እውን ሎሚ እዩ ትግዝኡ እሞ ሎሚ ኢልና ንምንታይ እዩ ዘይንጅምር ኢልና ኢና ምስ ናይ ስራሕ ማዓስከ ጀሚርናዮ ስለዚ እቲ ትምህርታዊ ክኸውን ዝበልካዮ ሓሳብ ናተይ እውን ሃንቀውታ እዩ መብዛሕትና ንትግራይ መሊእና ንፈልጣ ዲና ወይስ ብደገ ሃሰስ ኢና ተጋሩ ምዃንና ጥራሕ ዲና ንዛረብ ወይስ ትግራይ ዝነበርናያ ዝበቆልናላ ቦታ እውን ኣፀቢቕና ንፈልጣ ኢና ኣብ ልዕሊ ተጋሩን ኣብ ልዕሊ ትግራይን ዘሎ በቢግዚኡ ዝረአዩ ዓንቀፍቀፍን ካልኦት ማሕልኻታትን ካብ መኣዝዮም ክቕፅሉ እንታይ መበገሲኦም ዝብል ነገር ከምዚ ምስ ኣሕዋትና ምስ ዓበይቲ እያታትና እናውጋዕና ነቲ ካልእ ነቲ ኩሉ ሕብረተሰብ እውን ክነብፅሕ ስለ ዝደለና ኢና እሞ ድሌትካስ ድሌትና እዩ ኳዳስ ኩሉ ምስ ድሌትካ እውን ምስ ፈቃደኝነትካ እውን ስለዝኾነ ደጊመ እየ ዘመስግን በዚ ኣቢልና ናብቲ ቃለ ምልልስ ንእትዎ ኣብ መጀመርያ እውን ዘቕረብክዎ
ዶክተር ገላውዲዮስ ብኣካል ይኹን ብታሪክ ዝፈልጣ ትግራይስ እንታይ ትመስል ትግራይ እያ? ካበይ ናበይ ቆፂርካ ወይ ድማ ዓቂንካ ትፍለጥ ትግራይ እያ? እንታይ ትመስል ዝብል ነገር ኢና ክንጅምር ሓሲበ እየ ዘለኹ። ስለዚ በዚ እስከ ንጀምር እሞ ናብ ሰኣለ መለለስ። ብጣዕሚ ፅቡቅ ብጣዕሚ ፅቡቅ እምበኣር ከስታ ታሪካዊት ትግራይ ንብላ ታሪካዊት ትግራይ ንብላ ሓደ ካርታ እውን ሰዲደልካ ኣለኹ በፂሕካ ተኮይኑ በትዕ በፂሕኒ ኣሎ። እወ ንሱ እውን ተመርኩስና ብዝያዳ ሓበሬታ ክንህብ ኢና ነዚ ሰማዒ ታሪካዊት ትግራይ ትበ ብጣዕሚ ኣዝያ ዓባይ እያ ነይራ ኣዝያ ዓባይ ብጣዕሚ እዛ ሕጂ ዘላ ትግራይ ንብላ ምዕራብ ትግራይ እውን ወሲኽካ ማለት እየ 20,000 ስኩዌር ትርብዒት ማይልስ እኳ ኣይትመልእን እያ ድሓን ግን 20,000 ንበላ ኣብኡ ከባቢ እያ እታ ዘመናዊት እታ ናይ ቀደም ትግራይ ዓባይ ትግራይ ንብላ ግን 4 ዕፅፊ እያ 4 ዕፅፊ ኣነ ከዓ እንታይ እየ ገይረ ነታ ካርታ ዝረኸብኳ ማኑኤል ባራዳስ ኣብ መፅሓፉ ዘቐመጣ ሳላ እኳ ሪቻርድ ፓንክረስቲ ናብቲ መፅሓፍ ረኺብና እዮ ነታ ካርታ ሒዘ ኣብቶም ናይ ጂኦግራፊ ዲፓርትመንት ናይ ዘለኽዎ ዩኒቨርሲቲ ከይደ ንሳቶም ክፈልጡ ስለ ዝኽእሉ እዚኣስ ክንደይ ኮን ትኸውን ስፍሓታ ኢለ ሓቲተ እዮም ተፈላለየ መሳርሒ ስለ ዘለዎም ዓቂኖም ዓቃቂኖም ብዙሕ ነገር እዮም ዝጥቀሙ 80,000 ትርቢዒት ማይልስ እያ እዚኣ ኢሎምኒ ሽዑ ብጣዕሚ ገሪምኒ ብኡ ምክንያት ኢኻ 4 ዕፅፊ ነዛ ናይ ሕጂ ኣብ ዝብል መደምደምታ ዝበፅሓኩ ማለት እዩ ስለዚ እታ ዝነበረት 80,000 ንብላ ዘለና ብሰሜን ሙሉእ ኤርትራ ማለት እዩ ሽዑ ኤርትራ ዝበሃል ሃገር ኣይተፈጥረን ገና እዩ 17 ክፍለ ዘመን ምናልባት እውን እቲ ሰብ ዝካተተለና ዘሎ ብደንቢ ክርድኦ ተኮይኑ እታ ካርታ ክትስሕባ ተኽኢልካ ፅቡቅ እዩ እታ ናይ 17th century ትብል ትግራይ እንድሕር ክተምፅኣ ክኢልካ ንሳና ሓበርታ ክንህብ ምእንቲ ማለት እዩ ከምቲ ጠቂሰዮ ዘለኹ ቀድማ ኣቢለ 80,000 ማይል ማለት ብጣዕሚ ዓብይ እዩ ስለዚ ብሰሜን ማለት ናይ ትግራይ ሽዑ በቲ ግዜቲ 17 ክፍለ ዘመን ንብሎ ዘለና እቲ ማኑኤል ባራዳስ ዝበሃል ናይ ፖርቱጋል ሙሴናዊ ኣብ ትግራይ ተቐሚጡ ነይሩ እዩ ኣብ መንጎ ዓድዋን ኣብ መንጎ ኣክሱምን ፍሮሜና ትበሃል ንእሽተይ ገጠር ዓዲ ኣብኣይ ተቐሚጡ ዝነበረ ማኑኤል ባራዳስ ንሓቲ ቀንዲ ዕላምኡ እንታይ እዩ ነይሩ ነቲ ኣብ ከባቢ ዘሎ ሰብ እናሰበኸ ናብ ካቶሊክ ሃይማኖት ንምቕያር እዩ ዝነበረ ግን ኣይቀንዖን ሓደ ሰብ ጥራይ ተጠሚቑ ምስኡ ዝሰርሕ ሰራሕተኛ ነይሩ ንሱ ድማ ሓደ መዓልቲ ተቐቲሉ ተረኺቡ መን ከም ዝቐተሎ እውን ኣይፍለጥን ካብኡ ባራዳስ ንባዕሉ እውን ስለ ዝሰግአ ካብ ትግራይ ወፂኡ ንየመን እዩ ዝኸደ ሕጂ እቲ ተኸታታሊ ምን ትፈልጦ በቲ ግዜቲ ሱስንዮስ እዩ ዝገዝእ ነይሩ ኣብ ጎንደር 1630 ኣከባቢ እዩ ሽዑ ብ1634 ባራዳስ ናብ የመን ኸይድ ናብ የመን ቀይሕ ባሕር ሰጊርካ የመን ቀሊል እዩ ዝነበረ ሽዑ ብመርከብ ማለት እዩ ናብኡ ምስ ከደ ይፅሕፋ እታ መፅሓፍ ምሳይ ኳላ ናይ ትግራይ ናይ ጂኦግራፊን ታሪክን ፀብፃብ ወይ ከዓ ሂስቶሪካል ኣካውንት ኦፍ ትግራይ ጂኦግራፊ and history ኢልዩ ፅሕፎት እሞ ብሰፊሑ ብጣዕሚ ዝገርም ነገር ባህሊ ከይተረፈ ቋንቋ ከይተረፈ ሃይማኖት ከይተረፈ እንታይ ዓይነት ሃብቲ ከም ዘለዎ ትግራይ ከይተረፈ እቲ ብርክታት ናይ ትግራይ ከይተረፈ ዝርዝር እዩ ሓደ ጌጋታት ዝረኸብ ኩሉ ኣሎ እሱ ግን ብዘየገድስ ብጣዕሚ ገዳሲት መፅሓፍ እያ እታ መፅሓፍ
ካብ ኩሉ ዓብይ ህያብ ኢለ ዝብሎ ግን ንዓይ ብዙሕ ንካታዕ ስለ ዝነበርኩ ምዞም ኣብ ደገ ዘለው ወልቃይት ንሕና እዩ ኢሎም ዝካትዑና ዘለው ሓበሬታ ክኾነኒ እታ ካርታ ስለ ዝቐመጣ እታ ካርታ ብጣዕሚ ደስ ተብል ካርታ እያ። ምክንያቱ ንሳ መሰረት ገይሮም ኣነ ንክካታዕ በቂዐ እዚ ኣቐድም ኣቢሉ እዩ ቅድሚ 10 ዓመት 20 ዓመት እውን ድሓር እውን ብተደጋጋሚ ኣብታ ካርታ ከም ዝሕብረና እምበኣር ማኑኤል ባራዳስ እታ እርትኦነት እቲ ኤዲሽን ኦፍ ኮርስ ሪቻርድ ፓንክረስ እዩ። እታ ነቲ መፅሓፍ ተርጎመቶ ካብ ፖርቹጊዝ ናብ እንግሊሽ ሓንቲ ናይ ፖርቱጋል ተወላዲ ዝኾነት ሰበይቲ ናይ ዲፕሎማሲ ስራሕቲ ትሰርሕ ነበርታ ኣዲስ ኣበባ እያ። ንዓ ኤሊዛቤት እያ ትበሃል እታ ሰበይቲ። ንዓ ረኺቡ እዩ ፓንክረስ ከም ትርጎም ዝገበራ። ሕጂ ኣብታ ካርታ ሰሜን ኣካል ናይ ትግራይ ደሴታት ዳህላክ ዝብ ኤርትራ ዘሎ ኣብ ቀይሕ ባሕር ዘለዎ ንሱ እዩ ሰሜን ኣካል ናይ ትግራይ ይብል። ቀይሕ ባሕሪ ብምሉእ ይብል። ሓማሴን ኣከሎ ገዛይ ሰራየ እውን የቐምጦ እዩ። ኣከሎ ገዛይ እኳ ይብልኒ ሰራየ ግን ይብል ሓማሴን ከዓ ይብል። ሕጂ በቲ ናይ ፖርቹጊዝ ፀሓሕፋ እዩ ኣማሴን ይብል፣ ሶሮዎ ይብል፣ ኣጋሚያ ዓጋመ ንምባል እዩ። ሽዑታ ኣጋሚያ ዝብል ኣብቲ ካርታ ንሱ የኸርእዮም ደለ ዝነበርኩ እታ ካርታ ትወፅእ ነይራ ግን ምንም ኣይኮነን። ዓጋመ ሽዑ ዝበሃል ዘሎ ማእከል ዓዲ እዩ። ሕጂ ዓጋመ ብትወሰን ናይ ኤርትራ እዩ ዘሎ። ምክንያቱ ተገሚዑ ዝኸደ ኣካል ስለ ዝኾነ ሰሜናዊ ኣካል ያው እቲ ማእከል ዝነበረ ወሰን ይኸውን ማለት እዩ። ስለዚ ኣብቲ ናይ ካርቶግራፊ ዲፓርትመንት ምስ ከድኩ ንባዕለይ እኳ ገሪምኒ ክንደይና ዓብዪ ከም ዝነበረ ብምዕራብ ሰሜን ብምሉኡ ወልቃይት ፀገዴ ገለመለ ግደፎ ፍሉጥ እዩ። ሰሜን እቲ ሰሜን ዝበሃል ሕጂ ኣብ ጎንደር ዘሎ ንሱ እዩ ትወሰን ሊማሊሞ ሓሊፍካ ማለት እዩ። በራዳስ እውን ከምኡ እዩ ዝብል ኣብቲ መፅሓፍ እንታይ ዝብል ገለገለ ተከዘብሉ እምበር ገለገለ ከዓ ሊማሊሞ እዩ ወሰን ናይ ትግራይ እዮም ዝብሉ እዩ ዝብል ኣብቲ መፅሓፉ። እቶም ትምክሕተኛታት እታ ሊማሊሞ ክጠቕስዋ ኣይደልዩን እዮም ኣይደልዩን። ብደቡብ ዶባ እዩ ዝብሎ። ዶባ ግን በቲ ድሓር ዝረኸብክዎ ሓበሬታ ኣልውሃ ምላሽ እዩ። እዚ ኣልውሃ ምላሽ ንብሎ ዳርጋ ጥቓ እቲ ዶባሲ ዳርጋ ጥቓ ወልድያ ኣከባቢ እዩ፣ ደቡብ ኣካል ናይ ትግራይ ማለት እዩ። ብምብራቕ ድማ ዳናኪል እዩ ዝብል ዳናኪል። ሕጂ ብምሉእ ክትሪኦ ከለካ ብጣዕሚ ሰፊሕ ዓብዪ ዓዲ እዩ። ትግራይ ትማሊ ትግራይ ሎሚ ትግራይ ፅባሕ ከመይ ትገልፆ ዝብል ሕቶ እቲ ትግራይ ትማሊ ኣብ ጥራሕ ሓደ መሊሰ እዩ ተመሊሱ እዩ እንደገና ምድግጋሚ ዝኸውን ተቐዳማይ ክፋል ተመሊሱ እዩ። ናይ ፅባሕ ትግራይ እንተበልና ግን ኣነ ብወገነይ ብናይ ዲሞክራሲያዊ ፖለቲካ ስርዓት ትመሓደር ፍትሓዊትን ዝበልፀገትን ትግራይ ኣብ ናይ ታሪክ መድረክ ክትገሃድ ተስፋ እንዳገበርኩ እየ። እንተኾነ ግን ሕጂ ትግራይ ብጠንቋሎን ኣትማንን ተመሪዛ ስለ ዘላ ጥዑያት የለውን ማለት ኣይኮነን። ብዙሓት ጥዑያት ብዙሓት ተገደስቲ ንሃገሮም ዝሓስቡ እኳ ደኣ ብጣዕሚ ዘድንቆም ኣብ ትግራይ ኣለዉ እዮም። ግን መዓት ሕልኽልኻት ዝፈጥሩ ዘለዉ ከዓ ኣትማን ኣለዉ። በዚ ምክንያት እዚ ከዓ ፀሓይ ኣብ ትግራይ ጠፊኣ ኣላ ክበሃል ይከኣል። እዚ ተጋነነ ኣይኮነን። ግን ዘይሓልፍ ነገር የለን። ዕቁር ሓይሊ ናይ ትግራይ ድማ ዓብዪ ብጣዕሚ ዓብዪ እዩ። ዓብዪ ስለ ዝኾነ ፅባሕ ንግሆ ካብ ኩሉ ሕብረተሰብ ትግራይ እተዋፅአ ጊዜያዊ ህዝባዊ መንግስቲ ኣቆይምና ህዝቢ ትግራይ ካብ ሕሰምን መከራን ኣውፅአና ልምዓትን ሃብትን ኣብ ትግራይ ንኸደንፍዕ ክንገብር ኢና ዝብል እምነት ኣለኒ። ናይ ህዝቢ መንግስቲ ምስ ቆመ ጥራይ እዩ ከዓ
ህዝቢ ትግራይ ክትኣመን ዝኽእል ገዛ ርእሱ ፍትሒ ክረክብ ዝኽእል ጠለባቱ ክማልእሉ ዝኽእሉ መጻኢ ዕድል ናይ ትግራይ ድማ ክውጥን ዝኽእል ሽዑ ጥራይ እዩ ትዕቁር ሓይሊ ኢለዮ ዘለኹ ኣብ ዳያስፖራ ብጣዕሚ ብዙሕ ተማሃረ ብዙሕ በዓል ሞያ ትግራዋይ ደቂ ኣንስትዮ ደቂ ተባዕትዮ ኩሉ ወሰካ መናእሰይ ብሕልፊ ብጣዕሚ ብዙሓት ሕጂ ብንኣነ ዘለኽዎ ትግራይ ኮሚኒቲ ፎረም ዝበሃል ኣዝዮም ብዙሓት ተጋሩ መብዛሕትኦም ኣብ ዝተወልዱ እዮም ኣብ ዳያስፖራ ቋንቋ ትግርኛ እውን ኣይፈልጡን ግን ክንምህሮም ፈቲና ኢና ቋንቋ እቲ ታሪክ ትፈልጥዎ ምእንቲ ብኡ ከዓ መጠን ፍቅሪ ናይ ዓዶም ስለ ዝሓደሮም ብዛዕባ ትግራይ ብዙሕም ዝግደሱ እቶም መናእሰይ ገሊኦም ሳይንቲስት እዮም ገሊኦም ሓካይም እዮም ገሊኦም ኢንጂነርስ እዮም ገሊኦም ተኣምር ዝኾነ ብጣዕሚ ደስ ዘብል እዩ እቲ ተስፋ ዝበኒ ዘሎ ድማ እሱ እዩ ኣነ ዕቁር ሓይሊ ናይ ትግራይ ብጣዕሚ ዓብዪ እዩ ስለዚ ነዚ ኩሉ ኣኻኺብካ ብዙሕ ግዜ ደጋጊመ ኣቕሪበ ነይረ ኣነ ነዚ ዘሎ ሕጂ ግዜያዊ ምምሕዳር ናይ ትግራይ ዝበሃል በይዛኻትኩም ሓደ ኮሚቲ ወይ ኮሚሽን ኣቆምኩም ዳያስፖራን መንግስቲ ትግራይን ብሓንሳእ ዝስርሓሉ መገዲ ፈጠሩ ደጋጊመ እየ ተዛሪበ ግን ሰምዕ እዝኒ የለን ንሓዋሩ ግን እቲ ረብሓ ህዝቢ ትግራይ ዝቆመ መንግስቲ ምስ ዝቐውም ዝጣየሽ ሽዑ ነዚ ኩሉ ዕቁር ሓይሊ ዝብሎ ዘለኹ ክጥቀመሉ እዩ ሽዑ ጥራይ ክትለዓል ትኽእል ትግራይ እምበር ሕጂ ዝሪኣ ዘለኹ ትግራይ እሞ ኣቶ ገብረ ገርግስ ንስኻ እውን ትፈልጦ ኢኻ ዋላ ተነገርኩኻ እውን ሓድሽ ነገር ኣይኮነን ወርቂ ስራቕ ሕግን ስርዓትን ጠፊኡ ነናሓደዶም እቶም መራሕቲ ነናሓዶም እናቆሩ ድሓር ኣነ ብናይ ፕሪቶርያ እውን ብዙሕ ፅሒፈ ኣለኹ ፕሪቶርያ መጀመርያ ተስፋ ሂብና ነይሩ ኣንጻራዊ ሰላም እውን ኣምፅኡ ኣብ ትግራይ እዚ ዝካሓድ ኣይኮነን ግን ሕጂ መሊሰ ደጋጊመ ክሪኦ ከለኹ እቲ ፕሪቶርያ ብዲዛይን ኮነ ኢልካ ተገብረ እዩ እቲ ዘሎ መንግስቲ ኣብ ትግራይ መቐፀልታ ናይቲ 4 ኪሎ ዘሎ መንግስቲ ንክኸውን እምበር ተጋሩ ብዝደልይዎ ነፃ ብዝኾነ መገዲ ናቱ ክልላዊ ዝኾነ ንድፊ ኣውፅኡ ንክጉዓዝ ተገብረ ኣይኮነን ምክንያቱ እተን ኣብ ፕሪቶርያ ተጠቕሰ ኩላን መረበቶም ክምለሱ ተባሃለ ስጋ ሕጂ መረበቶም ኣይተመልሱን ተጋሩ ቁርብ ተፈቲኑ ፀለምቲ ኣብ ራያ እቲ ክስታይ ግን ዳርጋ ሕልሚ ኮይኑ እዩ ተሪፉ ዘሎ ወልቃይት ፀገደ ዝበሃል ሕመራ ዝበሃል እቲ ፕሪቶርያ ግን ክምለሱ መረበቶም እዩ ዝብል ትግራይ ክከሓስ እዩ ዝብል ናይ ኣፍሪቃ ሓድነት ኮሚቴ ቆይሙ ሞኒተር ዝገብር ከይዱ ፕሪቶርያ ሰሪሑ ዶ ይሰርሐን ዝብል ሞኒተር ክገብር ተባሃለ ምንም ኣበይ ከም ዘሎ እውን ኣይፍለጥን ኣንኳይዶ ከይዱ ሞኒተር ክገብር ንትግራይ እዚ ኩሉ ክትሪኦ ከለካ ፕሪቶርያ ከም ዘይሰርሕ እዩ ርኢናዮ ዘለና ንክሰርሕ እውን ተገብረ ይመስለኒ ክሪኦ ከለኹ ኣነ ሕጂ ስለዚ ኣብ ፀገም እያ ዘላ ትግራይ ኣብ ዓብዪ ፀገም እያ ኣትያ ዘላ ንሕና ድማ ብዝከኣለና ከምዚ ምይጥ እናገበርና መድረክ እናኸፈትና ህዝቢ ትግራይ ዝነቕሓሉ መገዲ እናፈጠርና ናይ ፅባሕ ትግራይ ስለ ዝኾነ እቲ ሕቶ ከመይ ጌርና ኢና ኣብታ ሰላም ዝዓሰላ ትግራይ እሞ ዳግም ህንፃ ኣካይድና ናብ ምዕባለ ንመርሓሉ መገዲ ከመይ ኢልና ኢና ንኸይድና ንዛተየሉ መዓልቲ ክመፅእ ተስፋ ገብር ብዙሕ ኣኼባታት ትካየድ ይከታተሎ ኣብ ትግራይ መብዛሕትኡ ገለገሊኡ ብጣዕሚ ዘሐጉስ እዩ እቲ ዝቐርብ ሓሳባት ኣብ ካልእ ቦታ እኳ ዘይተረኣየ ክበሃል ይከኣል እዩ ኣብ ትግራይ ዝካየድ ዘሎ ኣብ ሓደ ኤርትራዊ ሓሳብ ኣቕሪቡ ኣነ ቀኒኤ ብተጋሩ ምክንያቱ ዘካይድዎ ኣኼባታት ብጣዕሚ ዘሐጉስ እዩ ኢሉ ተዛሪቡ ንሕና ግን ከምኡ ክንገብር ኣይከኣልናን እዩ ዝብል ዘሎ
እዚ ኣመስገነ ድሓን እዩ ደስ ዘብል እዩ እቲ ካልእ ግን ክሪኦ ከለኹ ብዙሕ ዕንቅፋት ነቲ ምዕባለ ናይ ትግራይ ዝካየድ ስለ ዘሎ ብዙሕ ኣይዓገብኩን ዘለኹ በዚ ሕጂ ዘላ ትግራይ ብዙሕ ክሕጎስ ኣይከኣልኩን ኣነ ክሪኦ ከለኹ ማለት እየ ስለዚ ተኻለይቲ ብኣ ገይረ ክዓፅዋ እሞ ኣብታ ሳልሰይቲ ሕቶኻ ክንከይድ ማለት እዩ እታ ሳልሰይቲ ናብ ታሪክ እያ ትመልሰና ህዝቢ ትግራይ በብተፈላለዩ እዋን ዝተፈላለዩ መከራ ተቐቢሉ እዩ መበገስቶም ዝተቐበሎም መከራታት ዋላ ካብ ደገ ይኹን ካብ ውሽጢ ብዘየገድስ ብዙሓት ዓይነት ፀገማት ሓሊፉ ነቶም ፀገም ንከኣሊ ዝገበሮም ፃዕርታት እውን ኣለዉ እዋ እስቲ ናብኣቶም ንመለስ እሞ ኣብ ታሪክ ህዝቢ ትግራይ ዘይተቐበሎ ዓይነት ምሕደራ ከመይ ዝበለ እዩ ምናልባሽ እዚ ክንብል ከለና ካልኦት ህዝብታት ነናይ ባዕሎም ፃዕሪ ክህልዎም ይኽእል እዩ ህዝቢ ትግራይ ግን ንውሕ ንዝበለ ታሪክ ዘይመስሎ ዘይተቐበሎ ምሕደራ ኣመን ኢሉ ዝቕበል ዓይነት ህዝቢ ኣይኮነን ስለዚ ናብ ታሪክ ምልስ ኢልና ነበሩ ኩነታትን ነቶም ዝነበሩ ፀገማት ንምፍታሕ ብህዝቢ ዝተገበረ ፃዕርን ዝተረኸቡ ዓወታትን ዘድሃሰና ስለ ዝኾነ ኣብ ታሪክ ትግራይ ህዝቢ ዘይተቐበሉ ዓይነት ምሕደራ እንታይ እንታይ ዓይነት እዩ ኢልና ንርአ መድረኽናትካ ኦኬ ፅቡቅ ብጣዕሚ ፅቡቅ ኣገዳሲ ሕቶ እዩ ኣነ ኣብ ታሪክ ህዝቢ ትግራይ ዘይቀበሉ ዓይነት ምሕደራ ወይ ከመይ ዝበለ እዩ ቁርባ ስፋሕ ኣቢልና እውን ክንሪኦ ንኽእል ኢና ህዝቢ ትግራይ ካብ ጥንቲ ካብ ጥቅምቲ ብሕግን ስርዓትን ሩል ኦፍ ሎው ንብሎ ብእንግሊዝኛ ማለት እዩ ብባይቶ ከይተረፈ እቲ ባይቶ ድማ ሕጂ ዲሞክራሲያዊ ንብሎ ዋላ ፓርላማ ንብሎ ዓይነት እዩ ዝነበረ ዝመሓደር ህዝቢ ስለ ዝነበረ ብህዝቢ ተቐባልነት ዝረኸበ ንግስነት ተዘይኮይኑ ንዓመፅን ሽፍትነትን ከምኡ እውን ባዕዳውያን ወረርቲ ሓይልታት በቢግዚኡ መኪቱ ስዒርዎም እዩ ኣይቀበለኒ ኣይግዛእን እናበለ እዚ ሙሉእ ዓለም መስኪርዎ እዩ ካብ ድልየትን ጠለባትን ናይ ህዝቢ ወፃኢ ብሸርሒ ከመሓድር ዝፍትን በዓል ስልጣን ነቲ ሓፈሻዊ ክብርታት ናይ ትግራይ ዝፃረር ስለ ዝኾነ ኣብ ትግራይ ተቐባልነት የብሉን ሕጂ እውን ከመይ ኣትካየድ ዘላ ኣብ ትግራይ ዋላ ኣብ ሽረ ዋላ ዓዲግራት ዋላ ገለ ዝረኣናዮ ኣኼባታት ብግልፂ ነግሮም ኣሎ እቲ ህዝቢ ናብ ዓዲግራት ዝኩረ ሰበይቲ ከመይ ዝመሰለት በላሕ ሰበይቲ ርክክብ ናይ ስልጣን ክርዳእኩም ኣለዎ ቤተሰብ ወለዲ ገዛ ሰሪሖም ንደቆም እዮም ዘውርስዎም እቲ ገዛ ዝስራሕ ዘሎ ሲ የውርስዎም ከመይ ዝመሰለ ሜታፎር እያ ተጠቂማ እታ ሰበይቲ ንስኻትኩም ከዓ ከምኡ ክትፈልጡ ኣለኩም እዮም ኩሎም ይሰምዑ ኣለዉ እቶም መራሕቲ ብቲ ኣኼባ ኣለዉ እቲ ህዝቢ ሓሊፍዎም ይኸይዱ ዘሎ እቲ ህዝቢ ሕጂ ተምሃረን ገለ ኢልካ ትንዕቆ እሱ ግን ዕሽነት እዩ ብናተይ ኣረኣእያ ምክንያቱ ናይ ሸሓት ዘመን ብርክታት ካብ ጥንቲ ካብ ኣክሱም ጀሚርካ እናተወራረሰ ዝመፀ ህዝቢ ትግራይ በሊሕ ከም ዝኸውን እዩ ገይርዎ ንሕና ብኣንትሮፖሎጂ ወይ ብሶሲዮሎጂ ተኸይድካ ዋላ እውን ፖለቲካል ሳይንስ ሓፈሻዊ መፅናዕቲ ናይ ሓደ ህዝቢ ኢኻ ትገብር እምበር ውልቀ ሰባት ኣይኮንካ ትርኢ ውልቀ ሰባት ሸፋት ኣለዉ ድኹማት ኣለዉ ኩሉ ግዜ ኣብ ካልእ ዓለም ዘሎ ሕማቃት ተጋሩ እውን ኣለዉ እዮም ከዳዓት ከይተረፉ እውን ኣለዉ እዮም እዞም ከዳዓት ተጋሩ ሕጂ 4 ኪሎ ኣለዉ ምስ ኣብይ ኣሕመድ እዚ ኩሉ ግዜ ዘሎ እዩ ብጣልያን ግዜ እውን ክምክትዎ ከለዉ ንጣልያን ሽዑን ዝኸድዑ ነይሮም እዮም ንሶም ኣይኮና ንርኢ ግን ብሓፈሽኡ እቲ ህዝቢ ግን እንታይ ዓይነት ብርክታት ኣለዎ እንታይ ዓይነት ስነ ልቦናዊ ኣረኣእያ ኣለዎ ሳይኮሎጂ ናይቲ ህዝቢ ብጣዕሚ ኣገዳሲ እዩ በዚ ስለ ዝኾነ ኣይቀበልን እየ ኣይግዛእን እየ ንዓመፅ ንገለ ኩሉ ኣይተቐበሎን ትግራዋይ
ቀዳማይ ወያነ እውን ንሱ እዩ ነይሩ ማዕርነት የለን ፈትሒ የለን ኢሎም እዮም ተላዕሉ እምበር ክንፀሉ እውን ኣይኮነን ዝነበረት ዕላማ ንሳቶም ተቃሊሶም ተዋጊኦም ማለት እዩ ወላ ካልኣይ ወያኔ እውን እዚ ሕወሓት ዘካየዱ ቃልሲ ንሱ እውን ንፍትሒ እዩ ዝነበረ ኣነ ሕጂ ነቲ ሕወሓት ብዙሕ ግዜ ነቶም መራሕቲ ነቶም ገለ ጥራይ ዝርኢ ትሰብ ኣነ ነቶም ተጋደልቲ እየ ዝርኢ እዞም ኩሎም ተጋደልቲ ዝሰውኦም ዘለዉ ንፍትሒ ፍትሒ ትግራይ ደልዮ ይረኸበን ብግዜ ሃይለ ስላሴ ኣብ ዓብይ ድኽነትን ኣብ ዓብይ ሽግርን ይወዲቑ እናበሉ ዝሓሸ ስርዓት ንምፍጣር እዮም ተቃሊሶም እቶም ተጋደልቲ እየ ዝዛረብ ዘለኹ ተጋደልቲ ስለዚ ብዙሕ ግዜ ተረኣዩ እዚ ኩሉ እናሃለዎ ግን ሕጂ እውን ክደግማ ዝደሊ ዝኾነ በዓል ስልጣን ነቲ ናይ ትግራይ ብርክታት ዝፃረር እንድሕር ኮይኑ ህዝቢ ትግራይ ኣይቅበሎን እዩ ኣብዚ ወቅቲ እዚ ግን ኣዝዩ ብዘሕዝን መገዲ ንረብሓ ህዝቢ ትግራይ ዝቆመ መንግስቲ ክጣየሽ ዘይምኽኣሉ እዩ ሓንቲ ወይ ከዓ ገሊፀ እየ ኣነ ሕጂ ሕምቀት ናይ እገሌ ናይ ውልቀ ሰባት መራሕቲ ክኾንኩን ዝዛረብ ዘለኹ ብሓፈሽኡ ምክንያቱ ብዙሕ ሰብ ክሪኦ ዘይከኣለ ኣነ ግን ደጋጊመ ዝረኣኽዎ ፀሓፍ ኩሉ ኣብዚ ኩሉ ሕልክልኻት ናይ ትግራይ ተፈጢሩ ዘሎ ሕጂ ብዙሓት ኤለመንትስ ወይ ባእታታት ናይቲ ከባቢያውን ናይ ዓለም ልኻውን ኣትዮም እያ ናይ 2 ዓመት ኩናት ሕጂ ብዙሕ ሰብ ክሪኦ ከሎ ኣብ መንጎ ሕወሓትን ኣብ መንጎ ብልፅግናን ዝነበረ ግርጭት ኣይኮነን ፈጢርዎ ብድሕሪኡ መዓት እዞም ኩለን ሃገራት ኤርትራ በሎ ዩናይትድ ኣረብ ኤሚሬት በሎ ፋኖ በሎ ሶማልያ በሎ ቱርኪ በሎ እስራኤል ከይተረፈት እውን ሓበሬታ ብምሃብ ነዛ ንእሽተይ ክልልሲ እዞም ኩሎም ዝመፀሉ መገዲ እንታይ እዩ ዓለም ለኻዊ ትሕዝቶ እዩ ነይርዎ ጂኦፖለቲካሊ ነይሩ ኩናት ናይ ትግራይ ጂኦፖለቲካሊ ነይሩ ስለዚ እንተጋሩ ኣንበርኪኽና ሳቶም እዮም ዘሸጉርና ዘለዉ ሳቶም እዮም ሕጂ ምዝ ሕቶ ዘምፅኻዮ ዘለካ ኣቶ ገብረ ጊዮርጊስ ዝኸይድ እዩ እዚኣቶም ብቐሊሉ ኢሎም ዝቡ ይኮኑን ስለዚ ከነጥፎም ክንድምስሶም ኣለና ንኸፅንትዎ እዮም ከዓ እቲ ፕላን ንኸፅንትዎ እዮም ጀኖሳይድ ንኸተኻይዲ እዩ ግን ሓደ ዘይፈለጥዎ ነገር ቀደም እውን ተራእዩ ኣብ ታሪክ ኣብ ሓደ ቦታ ንገሊኦም ከፅንቶም ምፍትኑ እሞ ግዒዞም ከይዶም ኣብ ሓንጎሎም ሒዞም መኸዱት ብርክታት ኣብቲ ዝኸድዎ ቦታ ኣንጻራዊ ሰላም ተልዩ ኣብ እንደገና ሃይሎም ይጅምሩ ጠፊኦም ኣይጠፍኡን ማለት እዩ ኣብ ትግራይ ካብ ቁሩብ ፍልይ ዘብሎ እንታይ እዩ ወዮ ልምድታት ናይ ኩናት ሆዳ መብዛሕትኡ ግዜ ስዒርካ ምውፃእ ኣነ ትንኩሕቲ ከይመስል እናበልኩ ብጥንቃቄ ዝዛረቦ እዚ ትግራይ ተሳዒሩ ይፈልጥን ኢሉ ተዛሪቦ ኣለኹ ብዙሕ ግዜ እዚ ከዓ ትንኩሕቲ ይኮነ ሓቂ እዩ ምክንያቱ ፅቡቅ ነገር እዩ ንግብፃውያን 2 ግዜ ስዒርናዮም ኣብ ጉንደት ንጣልያን 3 ግዜ ስዒርናዮም ሕጂ እውን ከጥፍኡና ምስ መፁ ዝኩሉ ፅንተት ከካይዱ ምስ ፈጥሞም ቲዲኤፍ ተፈጢሩ ሕጂ ቲዲኤፍ ስኢሉ ይኮነን ዝፍጠር ምስቲ ብርክታት ናይቲ ህዝቢ ምስቲ ቁራፅነት ናይቲ ህዝቢ ምስቲ ኣይግዛእን እየ ዝብል ሓበን ሕራነ ናይቲ ህዝቢ ዝኸይድ እዩ ጠፊእና ክንጠፋ ኣይኮነን ዝኩሉ መንእሰይ ከይዱ ናብቲ ጫካ እዩ ዝኣትዎ ሽዑ ቲዲኤፍ እንታይ ገይሩ እንደገና መፅኡ ተቆፃፂሩ ኣነ መቐለ እንደገና ከዓ ኩላና ከም ንፈልጦ ደብረሲና በፂሑ ግን ኩሉ ግዜ ሳቦታጅ ኣሎ ካብ ደብረሲና ክምለሱ ከለዉ ብድሮን እዮም ተቐጥቂጦም ሕጂ እዚታት ክሪኦ ከለኹ ኣነ ሕዝነኒ ብጣዕሚ ምክንያቱ ብቕንዕና ዝቃለስ ህዝቢ ንፍትሒ ዝቃለስ ህዝቢ ንኸተጥፍኦ ትፍትን ማለት እዩ ኣብኡ ከዓ ተሓበሩ ተጋሩ ኣለዉ ዝሕዝን እሱ እዩ ዝኾነ ኮይኑ ግን ዝበዝሕ ትግራዋይ ድሓን ስለ ዝኾነ ከምቲ ዓንቲ ወይ ዝበልክዎ
ትግራይ ትለዓለሉ መገዲ እውን ክመፅእ እዩ እዚ ጥርጥር የብለይን ጥርጥር የብለይን ትግራይ ክትለዓል እያ ሰፊሕ ዝኾነ ናይ ዳግመ ህንፃ ስራሕቲ ክስራሕ እዩ ትግራይ ምክንያቱ ብዙሓት ቆራፃት ብዙሓት ድሌት ዘለዎም ኣነ እኳ ዝፈልጦም ኣብዚ ዳያስፖራ ብጣዕሚ ብዙሓት እዮም ምሳይ ብዙሕ ርክብ ዝገብሩ ምሁራት ሰብ ሞያ ኣለዉ ብዙሓት ካብ ኣውስትራልያ ኣውሮፓ ሰሜን ኣሜሪካ ዋላስ ከዓ ካሪብያን ታሕቲ እውን ኣለዉ ሰባት ተጋሩ ዝገርመካ ስለዚ ንሱ እውን ክንሪኦ ግባኣና እዩ እዛ ዘላ ናይ ሕጂ ትግራይ ኣብ ሽግር እያ ዘላ በቃ እንታይ ምክብለካ በቃ ከምዚ ሓሚማ ክትስእ ዘይከኣለት ኣብ ዓራት ተረሚሳ ዘላ ሰበይቲ ግን እስትንፋስ ዘለዋ ፅባሕ ንጎ ግን ክትለዓል ትኽእል ከምያ ኮይና ዘላ ትግራይ ሕጂ ተስፋ እናገበርኩ እየ መቸም ሓደ ነገር ክፍጠር ግን ሓደ ነገር ብተስፋ ጥራይ ኮንካ ወይ ብድሌት ጥራይ ዘይኮነ ብተግባር እውን ክገበር ስለ ዘለዎ ሃየ ተጋሩ ኣብ ዓዲ ዘለኹም ኣብ ዳያስፖራ ዘለኹም ህዝቢ ትግራይ ዝለዓለሉ መገዲ ክንፈጥር ኣለና እየ ዝብል ዘለኹ እሞ ኣብዚ ኣጋጣሚ ረኺበ ሕጂ ብናይ ሎሚ ቴሌቭዥን መልእኽቲ ሕልፍ ኣለኹ ማለት እዩ በደንብ ምናልባት ምስ ግዜ እውን ክንተሓስ ናብ ተቐፃላይ ንሕልፍ ተቐፃሊት እውን ከን ሕቶታት ከውፅእ ከሎ ብቀደም ሰዓት ኣብኡ እናተላገባ ተሕለ ዝምግብ ኮይነን እየን ቀሪበን ዘላ ብተወሰነ መልክዑ ህዝቢ ትግራይ ዘይመስሎ ዘይኮኖ ምሕደራ ብምርካቡ ዝገበሮም ተጋድሎታት ብተወሰነ መልክዑ ወልዕናን ኔርና ኢና ንኣብነት ኣንፃር ጥልያን እውን ክንብል ንኽእል ኢና ዋላ ኣንፃር ውሽጣዊ ዘይምዕሩግ ምሕደራ እውን ኣካይዱ እዩ ቃልሲ ኣካይዱ እዩ ስለዚ ግን ድፍእ ነብሎ ምክንያቱ ታሪክ እውን ዝነግረና ነገር ኣሎ ጣልያን ኣሎ ንግብፂ ኣሎ ነገር ግን እዚ ጥራሕ ኣይኮነን ኣብ ውሽጡ እውን ነይሩ ስለዚ ካብኡ ዝተሰ ንሃለዋቱ ንክብሩ ንመንነቱ ካብ መንጎ ዘካየዶም ተጋድሎታት እቶም ምርር ዝበሉ እዞም ዕብይ ዝበሉ ዝለዓለ መስዋእትነት ከፊሉሎም ትብሎም ነገራት እስክናልዕሎም ወዚያ ራብዒቲ ምዃና እዋ ራብዒቲ እያ ራብዒቲ ምዃና እሺ እምበር ኣነን ብናተይ ዕድመ ዘሎ ትውልዲ ዝመስከርናዮ ናይ ህዝቢ ትግራይ ተጋድሎ እቲ ናይ 17 ዓመት ፀረ ደርጊ ገድሊ እዩ ብዕድሜና ዝረኣናዮ ማለት እየ እቲ ቅድሚ ዝነበረ ቀዳማዊ ወያነ ገለመለ ኣይርከብና ኣሎ ናይ ንፈልጦም ብታሪክ ኢና ንፈልጦ ናይ ህወሓት ቃልሲ ህዝቢ ትግራይ ዓብይ ተሳትፎ ነይርዎ እዩ ህዝቢ ዓብይ ተሳትፎ እዩ ነይርዎ ተመልካቱ ጥራይ ተዓዛቢ ጥራይ ኣይነበረን ደድሕሪ ተጋደልቲ እናኸደ ዝብላዕን ዝስተይን ኣቕሪቡሎም እዩ ልዕሊ ኩሉ ግን ደቁ ገቢሩ እዩ ህዝቢ ትግራይ ኣብ ገለገሊኡ ከዓ ንብረቱን ኣባይቱን ተቐፂሎም እዮም ንኣብነት ሓውዜን ድሕሪና ቀንዲ ኣብነት እዩ ግን ድሕሪ ዓወት ናይቲ ቃልሲ ህዝቢ ትግራይ ዝግብኦ ካሕሳ ኣይረኸበን እየ ዝብል ዘለኹ ኣነ ዝኩሉ መስዋእቲ ተረኺቡ ኣይረኸበን ስለዚ ብሓፈሽኡ እዚ ራብዓይ ሕቶ ኣነ ከም ናተይ ርእቶ ዘለኒ ኣነ ዝመስከርኩሉን ዝረኣኽዎን 17 ዓመት ቃልሲ ድሓር ተዓዊቶም ኣትዮም ኢህኣዴግ ፈጢሮም ኣብ ኢትዮጵያ እውን ብዙሕ ለውጢ ከም ዝመፅእ ዝገበሩ ግን ብመጠኑ ትግራይ ካብተን ካልኦት ክልላት ኣወዳዲርካ እቲ ዝግብኦ ይረኸበን እየ ዝብል ዘለኹ ፅቡቅ እዚአን ዋላ እቲ ሓምሻይ እውን ምስኡ ዝተተሓሓዘ ስለ ዝነበረ ኣብ ፊናል ኣንፃር ባዕዳዊ ወረርቲ ዝነበረ ግደ ተጋሩ እንታይ ይመስል ዝብል ስለ ዝኾነ ርኢና ኢና ዓንተ እውን ኣብ ጣልያን እንታይ ከም ዝገበረት ህዝቢ ትግራይ ኣብ ምስ ግብፂ እንታይ ከም ዝገበረ እውን ንፈልጦ ኢና እቲ ኩሉ ኮይኑ እናሃለየ ግን እቲ ህዝቢ ትግራይ ናይ ኢዱ ይረኸበን
ዋላ እታ ሕጂ ዘለዓልከ 17 ዓመት ኣብ ቃልሲ ፀኒሑ እቲ ቃልሲ ብልዕልና ምስ ተዛዘመ ስርዓት ምስ ለወጠ 17 ዓመት ኩናት ተካየዶ ዓዲ 17 ዓመት ዝደመየ ህዝቢ 17 ዓመት ዝባደመ መሬት ንክልወጥ ፍረ ቃልሱ ንክረክብ ተገበረ ፃዕሪ ግን ብወገነይ ኣነ ዝብሎ ነገር የብለ ኣብዚ ዘለካ ርእቶ እንታይ እዩ وين مسوت حيث زخيد ت بحمشت قطر حمشت وانا قريب كايا زلخا እዋ عن طوين تقاقيسنا يوينا جن تي نا إثيوبيا أنصار بعداوي ورار طاليان تواقع أبزنورة اللقزي تقراي أستواصو ناي تقراي أما خاطة أنصار ورار تحيلتات أزي عبي زنبره إذا كنا له عند مخنيات جن كلهم أتوم وررتي حيلتات ناف تقراي حيلتاتهم بممصع نيثيوبيا نحق وعصار سلزفتوني كل ጊዜ بتقراي المتصنورة تقوينات ንኣብነት ናይ ግብፅን ኦቶማን ቱርክ ሽዑ ግብፂ ኦቶማን ቱርክ ትግዛእ ስለ ዝነበረት ብሃፀይ ዮሃንስ ግዜ ክልተ ግዜ ኩናት ከፊቶም እዮም ኣብ ጉንደት ብ1875 ኣብ ጉራዕ ብ1876 ብፈረንጂ እየ ዝቆፅር ዘለኹ እዋ ኣብ ክልቲኡ ድማ ተሳዒሮም እዮም ግብፃውያን እዚኦም ኣብቲ ካልኣይ ግዜ ናብ ጉራዕ ዝመፅሉ ግዜ ወዲ እስማዒል ፓሻ ናይ ንጉስ ናይ ግብፂ ወዲ መሪሑ ዝመፀ ንሱ እውን ተማሪኹ ኣፄ ዮሃንስ ፍትሓዊ ስለ ዝነበሩ ድሓን ነቶም ምርኮኛታት ተኸናኺንኩም ሓዝዎም ግን ንሓደ ሓደ ብሕልፊ ንዕኡ ሓደ ምልክት ክንገብረሉ ኢና ኢሎም ንመስቀል ድዮም ገለ ገይሮምሉ ነይሮም ቅድሚ ምላሱና ዓዲ ማለት እዩ እዚ ኣብ ጉራዕ ተረኣየ ሽዑይቲ ጅግንነት ናይ ራእሲ ኣሉላ እውን ተረኣየ ብድሕሪኡ ከኣዮም ኣፄ ዮሃንስ ኣሉላ ናብ ሓቂ ክመርሕ ስለ ዝኽእል ናይ መረብ ምላሽ ገዛእ ንክኸውን ተወሲኑ ራእሲ ተባሂሉ እቲ ኣባነጋ ፈረስ እውን ሽዑይ ተዋሃቦ ኣፄ ዮሃንስ እዮም ሰሚዮም ዝሃብዎ ባዕሎም ከኣባነጋ ዝብል ብድሕሪኡ ግን ኣብ ኩፊት ዝበሃል ቦታ ብ1875 ራእሲ ኣሉላ ዝመርሕዎ ብላታ ገብሩ ኣባጨቁን ዝበሃሉ ፊተውራሪ ዝመርሕዎ ምስ ድርቡሽ ገጢሞም ነይሮም ኩፊት ሰሜን ምዕራብ ከረን ኣብ ኤርትራ እዩ ቁሩብ ንቁርደት ገፅካ ኣቢልካ ዘሎ ቦታ እዩ ኣብኡ ዓሪዱ ነይሩ እቲ ድርቡሽ መራሒ ዕስማን ደኛ ዝበሃል እቲ ሰብኣይ ግን እንታይ ተጋጊዮም ሽዑ ቅድሚ ራእሲ ኣሉላ ናብኡ ምብፃሖም ፊተውራሪ ገብሩ ኣባጨቁን ቀጥታ ናብቲ ጉድጓድ ውሽጢ ተሓቢኦም ዝነበሩ ድርቡሻት እዮም ዝኣትዉ ሽዑ ተሰዊኦም ድሓር ግን ቀልጢፎም በፂሖም ራእሲ ኣሉላ ሓመድ ደፋጮ የማርዮሞ ንድርቡሽ ንባዕሉ እቲ መራሒ ዕስማን ዶኛ ነፍሰይ ኣውፅኒ ኢሉ ሃዲሙ ኸይዱ ማለት እዩ ተሳዒሮም እዚ 1875 እዩ ብፈረንጂ ድሓር ግን ምፅዋዕ ከዓ ጣልያን መፀ ሽዑ ዕረፍቲ ይነበሮም እዞም በዓል ራእሲ ኣሉላ በዓል ኣፄ ዮሃንስ ዕረፍቲ ዝበሃል ነገር ኣይፈልጥዎን እዮም ነይሮም ምፅዋን መፅኡ ኣብቲ ጥቃ ባሕሪ ሰሓቲ ትበሃል ዓዲ ቦታ ይሕዝ እሞ እቶም ሽዑ ዝነበሩ ሰብ ዜማ ማለት እዩ ተጋሩ ወይ ከዓ ደረፍቲ ኣሉላ ውረድ ናብ ምፅዋዕ ኣብ ምፅዋዕ ንሕና ዘይንፈትዎ ዘይንቀድዎ ስለ ዘሎ ከድካ መሓወቕ ርዶ ዝብል ደርፊ ይደርፉ ነይሮም ኣሉላ እውን ጀግና ዘይሰዓር ተኣምር ዝኾነ ክበሃል ዝከኣል ኣብቶም የኳ ዝብሎ ግን ሽዑ ዝብልዎ ነበሩ ማለት እዩ ናብ ግብፂ ናብኡ ገፁ የመርሕ እሞ ኣብ ሰሓቲ ኣፄ ዮሃንስ እውን ተሳተፍሉ ዓብዪ ኩናት እዩ ዝካየድ
طليان كابتا بحر حلفو يكادو بدحري جن أصي يوحنس نمقالة تماريسون بس مرة غيرهم يعني تمرسو مستمرسو سراويت ناي راس ألولا طرأي تاريفو زنبرمو بشحن شمون تميتن سمانا شوعاتن دحر ساحاتي قلت عمت مالتي أب دوق علي أبي قناتي كايد شعوغن استراتيجي فريز بلاي نيرو تام غيرهم راس ألولا بقفحو نت سراويت ناي طاليان كبيومو وصو زي ولو غيرمو بكل وجن እናተኮሱ ድማ በቃ ኣብዘይ ዋጋኣሉ ደረጃ ኣብፅሕሞ ዝነበሩ ጣልያን ኣብኡ ጥራይ 500 ምሩፃት መኳንንቲ ናይ ወታደር ተሰዊኦም ናይ ጣልያን እቲ ክሪስቶፎሮ ዝበሃል መራሒ እውን ክሪስቶፎሮ ዝበሃል እዩ ዝመርሖ ዝነበረ ናይ ጣልያን ንሱ ንባዕሉ እውን ተሰዊኡ እዩ ጣልያን በዓላቶም ዝገበርዎ ዝፀሓፍዎ ኣርካይቭ ኣንቢበ እየ ባዕለ ሸኒፎምና እዮም ጣልያን ስዒሮምና ብሉ ሓንሳ ጣልያን ይብሉ ሓንሳ ሓበሻ ብሉ ሓንሳ ኢትዮጵያ ብሉ ስዒሮምና እዮም ሓወልቲ ኣብ ሮም ተኺሎም እዮም ፒያሳ ደይ ቺንኮቼንቶ እያ ትበሃል እታ ኣደባባይ ፒያሳ ደይ ቺንኮቼንቶ ማለት ያው ናይ 500 ፒያሳ ምዃኑ እዩ ኢሎም ገይሮም እንደገና እዚ ሕጂ ኣብ ዶግዓሊ ተገብረ ዓብዪ ዓወት እዩ ብናተይ ኣረኣያ ቅድሚ ሕጂ እውን ኣብ ትግራይ ቲኤምኤች ኣቕሪበ እየ ዝነበርኩ ዓድዋ ርግፅ እዩ ዓብዪ ዓወት እዩ ግን ቀዳማይ ዓወት ዶግዓሊ እዩ ኣፍልጦ ይረኸበን ዶግዓሊ ቀዳማይ ዓወት ዶግዓሊ እዮም ተሳዒሮም ጣልያን መጀመርያ ባዕላቶም እውን ዝኣምንሉ ማለት እዩ ዝኾነ ኮይኑ እንደገና ድማ ዓድዋ መፀ ካልእ ኩናት ማለት እዩ ኣብዚ ናይ ዓድዋ ግን ኩላሃና ንፈልጦ 1896 ማርች እዩ ዝነበረ እቲ ዕለቱ ሓደ ማርች እዩ ዝነበረ ኣጋጣሚ ኮይኑ ሰንበት መዓልቲ እዩ ዝነበረ ኣብኡ ዳርጋ 120,000 እውን ክበሃል ይከኣል ሰራዊት ናይ ኢትዮጵያ ጠቕላላ ኣብኡ ድማ ዓብዪ ተራ ተፃወቱ ተጋሪኦም ነይሮም ናይ ራእሲ መንገሻ ርእሱ ዝኸኣለ ናይ ራእሲ ኣሉላ ርእሱ ዝኸኣለ ናይ ራእሲ ስብሓት ርእሱ ዝኸኣለ ናይ ደጃች ሓጎስ ተፈሪ ርእሱ ዝኸኣለ ሰራዊት 4 እዮም ተሳቲፎም ኣብ ርእሲ እዚ ናይ ስለላ ናይ ገለ ኩሉ ዘካይዱ ነቲ ዓዲ ዝፈልጡ ነቲ ከባቢ ዝፈልጡ ኩሉ ተጋሪኦም ነይሮም እኳ ደኣ ምክሪ ዝቦም ዝነበሩ ነቶም ካልኦት መራሕቲ ናይ ኢትዮጵያ ሰራዊት ከመልና ብድሕሪት ክንወቅዖም ንኽእል ንጣልያን በየን ከም ዘሎ ሰፊሩ ከም ዘሎ ጣልያን ናይ ጣልያን ሓይሊ ብምሉኡ ዝነግሮም ዝነበሩ ተጋሪኦም ናይ በዓል ናይቶም ሰለይቱ እውን ብዙሓት እዮም ዝነበሩ እናተመላለሱ ኢንፎርሜሽን ተፈላለዩ ኢንፎርሜሽን ሒዞም ዝመፁ ማለት እዩ እሞ እዚ እውን ኣሎ ስለዚ ትግራዋይ እንታይ እሞ ኣብ ኩሉ ግዜ ብትቕድመ ግንባር ኮይኑ እቲ ነፃነትን ልዑላውነትን ናይ ኢትዮጵያ ዝሓለዎ ማለት ትግራዋይ እዩ ብዘይ ትግራይ ኢትዮጵያ ነፃነታ እውን ክትረክብ ኣይትኽእልን ነይራ ልዑላውነታ እውን ክምስከር ኣይምኽኣለን ነይሩ እዚ ኩሉ ሰብ ዝፈለጦ ታሪክ ዘሎ እዩ ከምዚ ገይረ ዝሪኦ እቲ ብፅሓይ ዘለካ ሕቶ ናይ ሕጂ ፅቡቅ ዶክተር ኣብኡ ከለኹ እንደም ብላታ ሃይለማርያም ኣብ ዝፅሓፎ መፅሓፍ ነቲ ሕዚ ዝሃብካዮ ተወሳኺ ሓሳብ ክኸውን ዝኽእል ኣብቲ ካልኣይ ወራር ጣልያን 1928 ዓመተ ምህረት እውን እንተኾነ ናብ ማእኸል ከይሰግር ሓይሊ ጣልያን ህዝቢ ትግራይ ጥራሕ በይኑ ን8 ወርሒ ዝኣክል ብዘይ ማንም ሓጋዚ ከም ዝተዋግአ ዝግብኦ ከም ዝኸፈለ ድሕሪኡ ግን መብዛሕትኡ ነናይ ባዕሉ ሒዙ እንድሕሪት ምስ በለ ግን ልዕሊ 8 ወርሒ ዝኣክል ክፃወር ኣይከኣለን ስለዚ ከም ዝሰገረ ጣልያን ይዛረቡ እዮም
እዚ እቲ ዓብይ ተጋድሎ ናይ ህዝቢ እዩ እዚ ክብል ከለኹ ዝምስበልኩ ግን እዚ ኩሉ ኮይኑ እናሃለየ ሞሳ ዘለዎ ትግራይ ንሓድነትን ንክብርን ኢትዮጵያ እውን ካብ ናይ ባዕሉ ሓሊፉስ ንክብሪ ኢትዮጵያ እውን ዝኸፈሎ መስዋእትነት ብሞሳ እውን ስለ ዘይለዓል እዚ ገይረ ዝበሃል ስለ ዘይለዓል ብፍላይ ብፍላይ ኣብ ሕዚ ሰሙን ዝነበረ ዘረባ هو ኩናት ካብ ትግራይ ካብ ዝለዓለ እምበር ትግራይ ንኢትዮጵያ ዝገበረቶ ነገር ጎሊሁ ስለ ዘይረአ ዝነበረ ስዒበ ዘቕርቦ እውን ንዕኡ ዝምልከት ሕቶ እዩ ቅድሚኡ ግን ሓደ ነገር ክዛረብ መበገሲ እውን ክኾነካ እዩ ዝብል እምነት ኣለኒ መበገሲ ጥራሕ ኣይኮነን ምስ እሺ ተቕርቦ እሺ ሓሳቡ ምስ ተቕርቦ ሓሳቡን ተወሳኺ ክኸውን እዩ ዝብል እምነት ስለ ዘለኒ اوكي ፕሮፌሰር ፓንክረስት ሓደ እዋን ብዛዕባ ተጋሩ ንኢትዮጵያ ዘበርክቱ ኣስተዋፅኦ ብዝምልከት ዝቀረበሎም ሕቶ ከምዚ ኢሎም ተዛሪቦም ነይሮም ከም ዘሎ በአምሓርኛ እዩ ከቅርቦ ኢትዮጵያ የታሪክ ከፍታ ማማ ላይ እንድትቀመጥ ያስቻለ ይሄ ህዝብ ነው። ከጥንቱ የኢትዮጵያ ግድግዳ ያቆመ ጣራውን ያጸና ራሷ የራሷ ትውፊትና ባህል እንዲሯጥ ያደረገ ሀገራችን የዘመናት ዑደት ስፍር ቀመራ የፊደል ባለቤት እንድትሆን ያደረገ ቁጥር መቁጠሪያ አሃዝ ይዛ በነፃነት ታፍራና ተከብራ እንድትኖር ያደላደለ ህዝብ አስደናቂ ጠቢባን ነገስታትና ተወዳዳሪ የሌላቸው እልፍ አእላፍ ጀግኖች መፍለቂያ በአፍሪካ ለመጀመሪያ ጊዜ ክርስትናን ከሰዓቱ ቅዱሳንንና እስልምናን ሃይማኖት በክብር ተቀብሎ በስርዓት ያስተናገደ ህዝብ የትግራይ ህዝብ ነው። የኩራታችን ምንጭ መነሻ ነው ብልህ ምንም ክፋት አይኖረውም። ለዚህም ነው ልጄም ራሱ አሉላ ብዬ የሰየምኩት። ይውሉሞ ይህ ህዝብ ፈሪሃ እግዚአብሔር ያለው ሀገሩን የሚወድ እጅግ ኃይለኛ ጦርነት ገጥሞ የማያፈገፍግ ምርጥ ተዋጊ ቸር ተባባሪና እንግዳ አክባሪ ነው ኢሎም ይገልጹ ፕሮፌሰር ሪቻርድ ፓንክረስት። እዚ ኮይኑ እናሃለ እስቲ ብናትና ኸ ዶክተር ብናትካ ኣረኣያ ብናትካ ፍልጠትከ ትግራይ ኣብ ዕቤት ሃገራዊ ሓድነትን ኢትዮጵያ ዘበረከተቱ ኣስተዋፅኦን ዝነበራ ግድን እንታይ ይመስል ትብል? ብጣዕሚ ፅቡቕ ነገር ኢኻ ኣቕሪብካ ኣቶ ገብረ ጌርጌስ ዘቐረብካያ ብጣዕሚ ፅቡቕቲ ስለ ዝኾነት ናይ ሪቻርድ ፓንክረስ ኣነ ድማ ብናተይ ኣረኣእያ ወይ ትግራዋይ ኣነ ንባዕለ ንሶም ዝበልዎ ኩሉ ብዛዕባይ ብዛዕባኻ ብዛዕባ ህዝቢ ትግራይ ተዛሪቦም ክበሃል ይከኣል። ሪቻርድ ፓንክረስ ዝኾነ ኮይኑ ግን ትግራይ ኣብ ዕብየትን ሃገራዊ ሓድነትን ኢትዮጵያ ዝነበራን ዘለዋን ግደ ንኩሉ ሰብ ብሩህ እዩ ዝመስለና ኣነ ተቐበሎ ዘይደልዩ ኣለዉ ብሕልፊ ትምክሕተኛታት ግን ኩሉ ሰብ ይፈልጦ እዩ። ኣጋጣሚ ኮይኑ ወዲ ደቡብ ኢትዮጵያ ዝኾነ ቀደም እኳ እዚ ተስፋይ ሃቢሶ ዝበሃል ተጋሩ እዮም መኪቶሞም እዞም ኩሎም ፀላእቲ ናይ ኢትዮጵያ ኢዱ ተዛሪቡ ፅሒፉ ነይሩ እዩ ተስፋይ ሃቢሶ። እዞም ተጋሩሲ ኣብ ቮይስ ኦፍ ኣሜሪካ ቀሪቡ እውን ተዛሪቡ እዩ። እዞም ተጋሩሲ ክነኽብሮም ይግባአና፣ ኣፍልጦ ክንቦም ይግባአና እምበር ኣንጻሮም ክንከይድ እውን ልክዕ ኣይኮነን ኢሉ ተማጒቲ እዩ። ዝፀሓፎ ፅሑፍ ቅድሚ 25-26 ዓመት ኣቢሉ እዩ። ስለዚ መንዲ ደኣ መኪቱ ነፃነት ናይ ትግራይ ናይ ኢትዮጵያ ዝሓለወ ተጋሩ ዶ ይኮኑን ኢሉ እዩ ዝካታዕ ተስፋይ ሃቢሶ። ወተመሳሳሊ ናይ ሪቻርድ ፓንክረስት እውን ያው ሂስቶሪያን ስለ ዝኾነ
ብደንቢ ቀሚጥዎ ኣሎ ግን ከምቲ ቀድማ ኣቢልና ተዛረብናዮ ዝረዓልናዮ ተጠቂሱ ዘሎ ተጋረሩ ንወራሪ ሓይልታት መኪቶም ዝሰዓሩ እዮም ናይ ኣፄ ዮሃንስ ተዛሪብና ናይ ራስ ኣሉላ ተዛሪብና ኣፄ ዮሃንስ እኳ ካብ እውን ሓሊፉስ ኣብ መተማ ከይዶም ተሰዊኦም እዮም ምንቲ ክብሪ ኢትዮጵያ ምንቲ ልዑላውነት ኢትዮጵያ ብዝብል እዩ ሕጂ ብዙሕ ሰብ ዘይፈልጦ ቅድሚ ኩናት መተማ ምክያዱ ኣፄ ዮሃንስ ነቲ ኣቡ ኣንጃ ዝበሃል መራሒ ናይ ድርቡሽ ተቐድም ኣብ ክፊት ሰዓርዎ ዑስማን ድኛ እዩ ዝበሃል ድሓር ከዓ ኣኻኺቡ ዝመፀ ሽዑ ንእሽተይ ሱዳን ሓዳሽ ሱዳን እያ ትፍጠር ነይራ ኣብ ሰሜን ምስራቅ እዚ ሕጂ ሱዳን ንብሎ ዓብዪ ሃገር ንእሽተይ እያ ዝነበረት በዓል ማህዲ በዓል ገለ ጀመሮ ድሓር ግን ኣቡ ኣንጃ ከሰፍሕ ይመፅእ ጎንደር እውን ብዙሕ ግዜ ኣብ ጎንደር ዘሎ በሳቢስዎ ነቲ ህዝቢ ሽዑዮም ዝኸዱ ኣፄ ዮሃንስ እሞ ዝኾነ ኮይኑ ግን ኩናት ብዙሕ ክጎድኣና ስለ ዝኽእል ንክልቴና ኢሎም ደብዳቤ ፅሒፎምሉ ደብዳቤ ሰዲዶም ናብ ኣቡ ኣንጃ እንታይ እዮም ዝብልዎ ኣነ ሕጂ መፅአ ናትካ ህዝቢ ተበሳበስኩ ተቐተልኩ እንታይ እየ ዝጥቀም ንስኻ እውን መፂኻ ንናተይ ህዝቢ ተቐተልካ ተበሳበስካ እንታይ ኢኻ ትጥቀም የገዳስ እዞም ንሙሉእ ኣፍሪቃ ተመልከት ኣብቲ ኣዘራርባ ክወርዋ መፂኦም ዘለዉ ኣውሮጳውያን ሓበራዊ ፀላእቲ ስለ ዝኾኑ ናይ ክልቴና ሓቢርና ንመክቶም ኢሎም ፅሒፎምሉ ኣፄ ዮሃንስ ነቲ ደብዳቤ ንሱ ግን ኣይተቐበሎን ኣቡ ኣንጃ ኣይተቐበሎን እቲ ኩናት ቀፂሉ ያው ኣፄ ዮሃንስ እውን ኣጋጣሚ ተሰዊኦም ማለት እዩ ስለዚ ጣልያን ድማ እንደገና ብ35 36 እንደገና ድሕሪ 40 ዓመት ምስ መፀ ድሕሪ ዓወት ዓድዋ ማለት እዩ ንኢትዮጵያ ክጎብጥ ምስ ፈተነ ሕጂ እውን እንተኾነ ብትግራይ ክጅመር እቲ ነገር ወይ ኤርትራ ግዝኣቶም ስለ ዝኾነ ናብ ትግራይ መፂኦም ብዙሕ ቦታ ሒዞም ሽዑ ንመጀመርያ ግዜ ቅድሚ ሕጂ ዘይገበርዎ ብዓለም ተኸልከለ ብናይ ዓለም ሕጊ ማስተር ጋዝ ነስኒሶም እዮም ኣብ ሙሉእ ትግራይ ብሕልፊ ግን ተንቤን ኣከባቢ ኣብ ተከዘ ኣከባቢ እቲ ኩናት ሓይሉ ስለ ዝነበረ ናብኡ ብዙሕ መጥቂዖሞ ነቲ ህዝቢ ግን እዚ ኩሉ መጥቃዕቲ እውን እናወረዶ ህዝቢ ትግራይ ተቃሊሱ እዩ ብዙሕ መስዋእቲ እውን ከፊሉ እዩ ድሓር ከዓ ኩላህና ንፈልጦ እዩ ኩላህና ንፈልጦ ዓንተ ወይን ኣልዒለ እዩ ነይራ ሕወሓት እውን ብግዲኡ ናይ 17 ዓመት ቃልሲ ኣካይዱ ንደርጊ ስዒሩ ኢህኣዲግ ዝብል ስያሜ ብኢህኣዲግ ዝብል ስያሜ ተጠርኒፉ ተጣይሹን ሓዳሽ ዲሞክራስያዊት ፌደራላዊት ኢትዮጵያ መስርቲ እዩ ኣጋጣሚ ኮይኑ ሕጂ ብዚ ክጠቕሶ ዝደሊ ቅድሚ ሕጂ እኳ ተዛሪበሉ ይፈልጥን ምናልባት ንመጀመርያ ግዜ ኣብዚ ሎሚ ቴሌቭዥን ክዛረብ እኽእል እየ ቅድሚ ኢህኣዲግ ምፍጣሩ ቅድሚ ወያነ እውን ንኣዲስ ኣበባ ከይዶም ምስዓሮም ክንደይ ይኸውን ሓደ ዓመት 2 ዓመት ቅድሚ ዝመስለኒ ቅድሚ 2 ዓመት መለስ ዜናዊ መፂኡ ንኒውዮርክ ሰርፕራይዝ እኳ ዝነበረ ሓደ ሰብ ደው ኢሉ ሓደ ትግራዋይ ሓውና እዩ እሞ ሓደ ጋሻ መፂኡ ኣሎ እሞ ክረኽበካ ደሎ ኣሎ ኣብዛ ቦታ እዚኣ እንዶ ምፃእ ኣብለኒ ወእመን ዳኣኹም ወይን ጋሻ ኢለ ተኸትኩ መለስ እዩ መምሃርቲ ኢና ነበርና ኣዲስ ኣበባ ዩኒቨርሲቲ ብዙሕ ዕሊልና ሽዑ ኣነ ከዓ ኣጋጣሚ ኮይኑ ስፍሕ ብዝበለ መገዲ ናይ ትግራይ ትቃለስዎ ትገብርዎ ቃልሲ ድግፎ እየ ግን ስፍሕ ብዝበለ መገዲ ንካልኦት እውን ዝሓወሰ ናይ ኢትዮጵያ ኣጀንዳ ሓዝኩም ድማ ፅቡቅ እዩ ኢለ ኣቕሪበሉ ሽዑ ሰሚዕዎ ግን ተቐቢልዎ ግን ኣይተዛረበን ኣጀንዳ ከም ዘለዎ ኢህኣዲግ ክፈጥሩ ከም ዝኾኑ ኣይተዛረበን
ድሓር ግን ፈጢሮም استراتيجيك نيرو تناقر تا إثيوبيا هيتكا تحس مأكل عادي سلطان تزحيز كادما بزحون شجرات كفتر سلازكال دغنا ناي درجة حيلتات تلعا حيلهم شجر كفتر لازقلو نتا مأكل زلات حنبرت زلات حزار لك لذي تصبق ما قديهم حيزهم زبل امنات نيرني أقاطعم خوينو ኣብ ኒውዮርክ ኣብ ማእከል ኒውዮርክ ናይ ሚድያ ሰንተር ኣሎ እሞ ከምዚ እናዞረ ሓበሬታ ዝህብ ብኤሌክትሪክ ዜና ኣሎ ኣብቲ ዜና ስኢለ እናኸትኩ ከለኹ ኢህኣዴግ ኮንትሮል ኣዲስ ኣበባ ዝብል ኢፒአርዲኤፍ ኮንትሮል ኣዲስ ኣበባ ዝብል ርአ እሞ ገሪም ንሽዑ ብሓደ ወገን ተሓጒሰ ማለት እዩ ስለዝኾነ ኮይኑ ናይ ተጋሩ ተራእይ እንድዩ ሽዑ ከዓ ኣቀባብላ ካልእ ነገር እዩ ነይሩ ካብኣቶ ከለዉ ኣዲስ ኣበባ ዝኩሉ መንእሰይ ዝኩሉ ክሳይ ጨፊሩ ኣብቲ ታንክ ከይተረፈ ምስኣቶም ኮይኑ ክንደይ ዕልልታን ክንደይ ምክንያቱ ደርጊ ወጊዶምልና ነዚ ሓደ ጭራቅ ዝኾነ መንግስቲ ኣወጊዶምልና እዩ ተሓጒሱ እቲ ህዝቢ ሕጂ ኣንጻር ይኸይዱ እዚ ሕጂ ዝካየድ ዘሎ ሽዑ ግን ብሓቂ ተቐቢሎሞም እዮም ነይሮም ብኡ ንብኡ ግን እንታይ እዩ ዓብዪ ዓወት ዝብሎ ኣነ ናይ ኢህኣዴግ ኣነ ሓቂ ንምዝራብ ብዙሕ ግዜ እውን ብተልፊ ዲሞክራሲ ዝምልከት ጋዜጠኛታት ብምእሳር ገለ ይወቕሶም ነይረ ግን ብዙሕ ከዓ ዘበርከትዎ ኣሎ ብዙሕ ዘበርከትዎ ነገር ኣሎ እዩ ስለዚ በቲ ኢህኣዴግ ዝነደፉ ሓድሽ ሕገ መንግስቲ ናይ ርእሲ ውሳኔ መሰል ንምርግጋፅ ድማ ክልላት ፈጢሩ እዩ ኣብ 27 ዓመት ምሕደራ ኢህኣዴግ ድማ ዋላ እውን ናይ ዲሞክራሲ ኣሰራርሓ ድኽመት ናይ ምጣኔ ሃብታውን ፖለቲካውን ብልሽውና ይስፋሕ እምበር ኣብ ኢትዮጵያ መጠነ ሰፊሕ ናይ መሰረተ ልምዓት ኢኮኖሚ ተዘርጊሑ እዩ በቲ ግዜ እቲ ኢትዮጵያ ብመገድዳት ድልድላት ብሓዲድ ተረኺበ ሕርሻን ኢንዱስትሪን ማዕቢሉ እዩ ኢንዱስትሪያል ፓርክ እኳ ንመጀመርያ ግዜ ተፈጥረ ኣብ ኢትዮጵያ 50 ዩኒቨርሲቲ ተሰሚዑ ዘይፈልጥ ኣነ ዝነበርኩላ ዩኒቨርሲቲ ሓንቲ እያ ነይራ ኣዲስ ኣበባ ሓንቲ ድሓር ክልተ ኮይነን ነይረን ብደርጊ ካብኡ ተረፈ ግን 50 ዩኒቨርሲቲ ምፍጣር ቀሊል ኣይኮነን ናይ ኢትዮጵያ ምጣነ ሃብታዊ ዕብየት ድማ ጂዲፒ ወይ ግሮስ ዶሜስቲክ ፕሮዳክት ንብሎ ኣነ ዘይኮንኩስ ኣይኤምኤፍ ወርልድ ባንክ ዝመስከርዎ እዩ እዚ ካብ 10 እስካብ 11 ክዓቢ ጀሚሩ ነይሩ እዩ ካብ ኩሉ ንላዕሊ ድማ ብግዜ ኢህኣዴግ ሰላም ኣብ ሙሉእ ኢትዮጵያ ነይሩ ሕጂ ኸ ኢትዮጵያ ተተራሚሱ እንዲያውም ሪቨርስ ነቲ ዝነበረሲ ድሕሪት ምምላስ ኢንዱስትሪያል ፓርክ ጠጠው ከም ዝብል ዩኒቨርሲቲ ድሕሪ ደጊም ኣይንሰርሕና በለ ባዕሉ ኣብዪ ኣሕመድ ናይ ትምህርቲ ኩነታት ከዓ ኩሉ ንሪኦ ኣለና ብዙሕ ነገራት እዮም ዝዓፁ ዘለዉ እቲ ዓዲ ሰላም የብሉን ዝነበራ ፋብሪካታት ዳርጋ መብዛሕትአን ደው ኢለን ጠጠው ኢለን እየን ዘለዋ ናይ ኣላሙዲ እኳ ሓደ 4 ዝኾና ዝነበራ ዳርጋ ከምዘየለዋ እየን ኮይነን እዚ ሕጂስ እንታይ ክትብሎ ትኽእል ኣንጻር ናይቲ ተጋሩ ዝገበርዎ ሓንጃ ከም ተጋሩ ከም ኢትዮጵያውያን እዮም እምበር ናይ ትግራይ መንግስቲ ኢሎም እውን ስታይ ይበሉን ወይ ተወሰኑን እዚ ክሪኦ ከለኹ ድማ የሕዝነኒ ብጣዕሚ እቲ ዓዲ ክንደይ ንድሕሪት ከም ተመልሰ ማለት እዩ ከምዚ ገይረ እየ ዝሪኦ እዚ ኩሉ ሰብ ዝፈልጦ ይመስለኒ ናብተን ቀፃሊ ሕቶታት ክንቅፅል ንኽእል ኢና ግርም ኣብኡ ከለና ሓደ ነገር ስነ ሃፀይ ዮሃንስ ራእይም ስለ ዝነበርካ ፅቡቅ ጌርና ንልዕል ንክብሪ ዓዲ ኣብ ዝግበር ቃልሲ ህዝቢ ንክብሪ ዓዱ ንክብሪ ሃገሩ ክላዓል ምእንቲ ካብቱ ደርብሽ መራሒ ደርቢሽ ዝበልዎ ንላዕሊ ንህዝቢ ዓዶም ከላዓሉ ዝበልዎ ሓደ ነገር ዘኪረሞ እሱ እውን ክነዕሎ ደስ ይብለኒ ንኣብነት እንታይ ኢሎም ነይሮምስ ብኣምሓርኛ እዩ እቲ ዘንበብክዎ እቲ መፅሓፍ ሙግኡ ከም ዘሎ ከቅርቦ የሀገሬ ህዝብ ሆይ ሀገር ማለት እናት ነች ሀገር ማለት
እናት ሃገር ማለት እህት ሃገር ማለት ፍቅር ነች። ሃገር ማለት መቃብር ነች። ስለዚህ የእናት ደግነት፣ የእህት እንክብካቤ፣ የሚስት ፍቅር፣ የመቃብር ከባቲነት ተገንዝበህ ተነስ ከጎኔ ተሰለፍ ኢሎም ዝበልዎ ኣገላልፃ ልዕሊ ኩሉ ግዜ ዘይምረድ ብግዜ ዘይውዳእ ዘይሃስስ ቋንቋ እዩ ነይሩ። ናይ ኣሜምካ ፍቅሪ፣ ናይ ኣዴኻ ክብሪ፣ ናይ ሓፍትኻ ክንክን፣ ናይ መቃብርካ ናይ መወዳእታ ከባቲነት ተረዲኻ ነዞም ክብሪ እዚኦም ተልዕል ኢሎም ንህዝቦም ከናዕሉ ከለው ኣይኮንደን እናቶምስ ናይቶም ማርያምን ኣልምርህን ዝበሉ እኳ ናቶም እኳ ይክበር ኣሎ። ስለዚ ኣብ ክብሪ ዓዲ ልዑል ተራ ከም ዝነበረ ይርደአና እዩ። ምናልባት ግን ታሪክና ክንደየናይ ዝኣክል ንፈልጦ ንዕኡ ክነክብር ክንደየናይ ንኣክል ንኸይድ ኣለና ታይካ ክንገብር ነይሩና ዝብል ነገር እግረ መንገዲ ክነልዕል ስለ ዝደለና ኢና እምበር ኣብዚ ተጋሩ መብዛሕትኡ እቲ ተማሂረ ዝብል እዚ ጠፍኦ እዩ ዝብል እምነት የብልናን። ግን ዝሓዝናዮስ ከም ወርቂ ተኸናኺና ኣብ መሓዝ ንካልእ ረብሓ ኣብ ምውዓል ድኹማት ኮይና ስለንርኢ ዘለና እዩ። ብዝኾነ ሕዚ እውን ካብ ሃፀይ ዮሃንስን ካብ ግብሮምን ዝፍለ ኣይኮነን። ሕዚ ንኣብነት ሻብዓይ ሕቶ ኢለ ዝቐረብክዎ ኣብ ምትእትታዊ ፌደራላዊ ምሕደራን ስልጣነ ኢትዮጵያን ዝነበረ ኣስተዋፅኦ ከምታይ ይመስል ዝብል እዩ ሕቶይ። እዚ ክብል ከለኹ ንኣብነት ሕዚ ድሕሪ 17 ዓመት ቃልሲ ኣብ ኢትዮጵያ ፌደራላዊ ዲሞክራሲያዊ ስርዓት ንምትካል ተገበረ ፅሕሪ ዋላ እውን ኣብ ምሕደራ ዝተፈጠረ ፀገም ከም ዘሎ ኮይኑ ሓዱሽ ምሕደራ እዩ ነይሩ። ሓዱሽ ህዝቢ ከም ህዝቢ ዓርሱ ክኽእል ኣፍልጦ ክህልዎ ተኸባቢሩ ንክነብር ተፈቃቂዱ ተደላልዩ ብሓንሳብ ንክነብር ዘኽኣለ እዩ ነይሩ። ካልኦት ዝበልዎ ካልእ ጉዳይ ኮይኑ እዚ ከይዲ እዚ ብኣማይት ዓመት እንድሕሪት ተመሊስና እውን እንተኮይኑ ብዘመን ሃፀይ ዮሃንስ እውን እንተኮይኑ ዝኾነ ይኹን ኣብ ከባቢ ዘሎ ኣመሓዳሪ ከባቢኡ ብስርዓት ክመርሕ ግን ኢትዮጵያ ዝብል መልክዕ ድማ ክሕዝ ምእንቲ ኢሎም ኩሎም በብከባቢኦም ከመሓድሩ ናይቲ ዓዲ ማእከላይ መንግስቲ ድማ ከኽብሩ ከም ዝግብኦም እናገበሩ እናመሓደሩ ዝነበረሉ እዋን እዩ ነይሩ እሞ ጥቕልል ብዝበለ ተጋሩ ኣብ ምትእትታው ፌደራላዊ ምሕደራን ስልጣነ ኢትዮጵያን ዝነበሮ ዋላ ካብ ዮሃንስ ንበል ቅድሚ ዮሃንስ እውን እንተኾነ ንብል ኣብቲ 17 እውን ጠሚርና ስንርአዩ ፅቡቅ ብጣዕሚ ዝኾነ ኮይኑ እዚኣ ዳርጋ ኣብዛ ቅድም ኣቢለ ቁፅሪ 6 ዳርጋ መሊሰ እየ ናይ ኢህኣዴግ ኣስተዋፅኦ ፌደራል ስርዓት ፈጢሮም ክልላት ከም ዝፈጠሩ ንመጀመርያ ግዜ እዩ። ዝኾነ ኮይኑ ግን ብጣዕሚ ዝገርም ነገር ሃፀይ ዮሃንስ ብዙሕ ራእይ ስለ ዝነበሮም ካብ ሃፀይ ቴዎድሮስ ተማሂሮም ሙሉእ ጠቕሊልካ ማእከላዊ ዝኾነ መንግስቲ እንድሕር ቀፂልካ ንዓቢ ክቕፅል እዩ ሰላም ክፍጠር ምእንቲ እቲ ህዝቢ እውን ተቐባልነት እቲ ናተይ መንግስቲ እውን ተቐባልነት ክረክብ ርእሰን ዝኸኣላ ክልል ዋላ ይበልዎ እምበር ምሕደራታት ንክህሉ ኣብ ትሕቲኦም ማለት እዩ። መቐለ ዋና ከተማ ኮይኑ ኣብ ትሕቲኦም ግን ዋላ ፌደራል ስርዓት ኣይንበሎ ግን ሓውሲ ፌደራል ስርዓት ነገር ፈጢሮም ነይሮም ሃፀይ ዮሃንስ። ናይ ሸዋ ንጉስ ምኒልክ፣ ናይ ጎጃም ንጉስ ተክለ ሃይማኖት፣ ንጅማ ኣባ ጅፋር እውን ኣይተሸግርዎ ርእሱ ዝኸኣለ እዩ። ምክንያቱ ምኒልክ ናተይ ተክለ ሃይማኖት ናተይ ይብሉ ስለ ዝነበሩ ናይ ጅማ ርእሱ ዝኸኣለ ከም ዝኾነ ዝበሉ ሃፀይ ዮሃንስ እዮም። ወሎ እውን ኣብ ክልተ መቂሎም ተሓደ ንራእሲ ሚካኤል ተሓደ ንወዶም ብሂወት ከሎ ማለት እዩ ኣርኣያ ስላሴ ገይሮም ከመሓድሮ ፈቲኖም ነይሮም እዮም። ርእስኩም ክኢልኩም ኣለኹም ንማእከላዊ መንግስቲ ግብሪ ትኸፍሉ ብሰላም ንነብር ማለት እዩ። እዚ ንመጀመርያ ግዜ ተፈቲኑ ኣብ ኢትዮጵያ ቴዎድሮስ ሙሉእ ማእከላዊ ዝኾነ መንግስቲ ጠቕሊሉ ክሕዝ ምስ ፈተነ ስጋዕ ወለጋ እኳ በፅሕ ኣይከኣለን። ስጋዕ ሸዋ በፂሑ
ትግራይ ኤርትራ ዝበሃላ ይነበረን ሽዑ ንኩሉ ጠቕሊሉ ሒዙ ነይሩ ግን ፀገማት ብዙሕ ተፈጢሩ ካብኡ ተማሂሮም ዝበሉ ኢህአዴግ እውን ትሽዓተ ክልላት ምፍጣሩ ቀሊል ኣይኮነን ትግራይ ዓፋር ኣምሓራ ኦሮሚያ ቤኒሻንጉል ጉሙዝ ጋምቤላ ደቡብ ሶማሊ ሃረር እዚአን ንመጀመርያ ግዜ ከም ኤክስፐሪመንት እንድሕር ወሲድናዮ ብጣዕሚ ፅቡቅ እዩ ነይሩ ድሕሪ ሪአዮ ኢትዮጵያ ሙሉእ 83 ብሄር ብሄረሰብ እዩ ዘሎ 83 ክልል ክትፈጥር ኣይትኽእልን ቀሊል ኣይኮነን ትከኣለካ ግን ትገብር ማለት እዩ ቁሩብ ድሓር እውን ናወስኸ ከይድ ምኽኣለ ነይሩ ዝብል እምነት ኣለኒ ኢህአዴግ ቀፂሉ ተዝኸውን ግን ነተን ክልላት ፈጢሮም ንመጀመርያ ግዜ ብቋንቋን ክዛረባ ንመጀመርያ ግዜ ርእሰን ከመሓድራ ተሰሚዑን ተርእዩን ኣይተፈልጠን ቅድሚ ሕጂ ንመጀመርያ ግዜ እዩ እቶም ኣሃዳዊ ስርዓት ጥራይ ዝደልዩ ብማእከለ ኣሃዳዊ ስርዓት ዝደልዩ ነቲ ናይ ብሄር ብሄረሰብ ነፂጎም እዮም ነይሮም ግን ኢህአዴግ ካብ ናይ ቀደም ተምሃሮ ምንቅስቃስ እዩ ወሪስዎ ምክንያቱ ኣብ ተምሃሮ ምንቅስቃስ ናይ ኢትዮጵያ ብሕልፊ ናይ ኣዲስ ኣበባ ዩኒቨርሲቲ ናይ ብሄራት ፀገማት ስለ ዘሎ ርእሰን ዝከኣለሉ መገዲ ሰልፍ ዲተርሚኔሽን እናበሉ ብዙሕ ይፅሕፉ ነይሮም እዮም በዓል ዋልይ መኮንን ገለመለ ብዙሓት ኮታ ተጋሩ እውን ነይሮም ብዙሕ ዝፅሕፉ በቲ ግዜ እቲ ዝከረኒ ንሕና ኮና ብጣዕሚ ንኣሽቱ ኢና ዝነበርና ሽዑ እንቶም ዕብይ ዝበሉ መርሑና ምሁሩና ነይሮም ማለት እዩ ናይ ብሄር ብሄረሰብ ንሳይ ብግብሪ ተርጉምዋ ኢህአዴግ እቲ ተምሃሮ ጭርሕዎ ዝነበሩ ኣብ ግብሪ ተርጉምዎ ማለት እዩ ስለዚ ሻብዐይቲ ዳርጋ ሻድሻይ ተመሊሳ ስለ ዘላ ብኣ ተሓለፍናያ ይኣክል ዝብል እምነት እዩ ዘለኒ ፅቡቅ ኣነ እውን በዚ ሰማዐ ሕዚ ምስ ዘለና ናይ ሰዓት ፅበት ሕዚ እውን 20 ደቂቃ እዩ ዘለና እሞ ምምሕያሽ ክገብር ግድን እዩ ዝኸውን ኣብቶም ዝሓለፉ ናይ ኩናት ዓመታት ገለገለ ሰባት ብፍላይ ኣብዚ ውሽጢ ዓዲ ዝነበሩ ሰባት ኣብ ኢትዮጵያ ዝለዓሉ ውሽጣዊ ቁርቁሳት መበገሲኦም ትግራይ ይበሃል ንስ ክሳብ ሕዚ ንብሎ ነበርናስ ፍፂሙ ዝጋጮ እዩ ዝመስለኒ ብኣኻ ብወገንካ እንታይ እዩ ዝመስል ተጋሩስ ትግራይስ ንሓድነትን ንክብሪ ኢትዮጵያ ዳ ይዋግኡን ይደምዩን ነይሮም ይሞቱን ይስውኡን ነይሮም እምበር መበገሲ ቁርቁስ ኮይኖም ዝፍለጥሉ ታሪክ ኣበየናይ ቦታ እዩ ፅቡቅ ሕቶ እዩ ብጣዕሚ ዝኾነ ኮይኑ ሕጂ እዚኣ ኣምፂኻያ ዘለካ ሕቶ እንታይ መስለካ ፀገም ዘሎ ተዓንተ ወይ ዝበልና ሪቻርድ ፓንክረስን ተስፋይ ሃቢሶን ዝበልዎ እቶም ትምክሕተኛታት ኣይቅበልዎን እዮም ምክንያቱ ንተጋሩ ክሬዲት ንዘይምሃብ እንዲኦም ሕጂ ኣብዚ ሓደ ካምፔን ጀሚሮም ኣለው ገለገሊኦም ፈልጦም እየ ኣነ ሰለስተ ኮይኖም በዓል ንኣምን ዘለቀ ገለመለ ዝብልዎም ሰለስተ ኮይኖም ወፈራ የካይዱ ኣለዉ ወፈራ እንታይ እዩ ዝብል ኩሉ ሽግር ናይ ኢትዮጵያ ብትግራይ መፂኡ ዝብል እዩ ግን እንታይ ፀጊሞም ኣሎ ሕቶታት በዚሑ ገለገሊኦም እውን ክቕበልዎም ኣይከኣሉን ስለዚ ከምቲ ዝሓሰብዎ ከይዳ ዋዕል ትግራዋይ ዳ ዝኩሉ ተሰውአ ዝኩሉ ዘበለ እንደርጊ ሰዓረ ገለ ዝገበረ እዚስ ከመይ ትርእይዎ እናበሉ ከዓ ቻለንጅ ክገብሮም ጀሚሮም እምበር ሕማም ኣላ ስጋ ሕጂ ኣላ ንተጋሩ ኣፍልጦ ዘይምሃብ እዩ ስለዚ ትግራይ ናይ ኢትዮጵያ ዘይምርግጋእ ጠንቂ ኮይና ኣይትፈልጥን ብናተይ ርእይቶ ግን ኣብ ሸዋ ናይ ትግራይ ፍርሒ ካብ ምኒልክ ጀሚሩ እዩ ዝፀንሐ እዩ ቅድሚ ምኒልክ ዮሃንስ ቴድሮስ ድማ ብግዜ ናይ ጎንደር ስርወ መንግስቲ ከሎ ኣብ ጎንደር ናይ ፖለቲካ ቅልውላው ምስ ተጋህደ እቴጌ ምንትዋብ እንታይ ትገብር እዋ ናይ ኢያሱ ካልኣይ ኣደ ምዃና እቴጌ ምንትዋብ ወይ ከዓ ንኢዮኣስ ዝበሃል እናሓጉኣ ማለት እዩ በዚ ናይ ሽግር ሰዓት እዚ ክሕግዘና ዝኽእል ናይ ትግራይ ሚካኤል ስሑል ዝበሃል ኣሎ እሞ ዓዲምና ዘይነምፅኦ ኢላ ነቶም መኳንንቲ ሓሳብ ተቕርበሎም
ሳምካ ተሰማሚዖምሉ መልእኽቲ ይስደድ እሞ ራስ ሚካኤል ስሑል 25,000 ሰራዊት ሒዙ ወይ ሒዞም እዮም ናብ ጎንደር ዝኸዱ። ሕጂ እቶም ካልኦትም ካሕተኛታት ታሪኹን ስለ ዘይፈልጦ ከይዱ ወሪርዎ ንጎንደር ኢሎም ይፅሕፉ። ንጎንደር ክወርር ኣይኮነን ከይዱ ክዓርቆም ሰላም ንክፈጥር ነቲ ዝነበረ ቅልውላው ናይ ፖለቲካ ክህድኦ እዩ ዝኸደ። ኣብኡ ምስ ከደ ግን ኣጋጣሚ ሰላም ምስ ተፈጥረ ሽዑ ንሽዑ ጎንፂ ተፈጢሩ ምስ ኢዮኣስ ማለት እዩ። እኳ ደኣ ተዋጊኦም ማለት እዩ። ኢዮኣስ ይሰዓር ሽዑ ሚካኤል ስሑል እምበኣር ንግስና ዝብል ሓሳብ ምስ መፀ እቶም ኣብኡ ነበሩ ሽማግለ ዓዲ ብናይ ፍትሐ ብሔር ኣብ ትሕቲኻ ንጉስ ክትሸይም ኣለካ ተባሂሉ ኣብ ትሕቲኡ ንጉስ ተሸይሙ ሸዓ ተጀመረት እታ ዘመነ መሳፍንቲ ትበሃል 1769 ዓመተ ምህረት ብፈረንጂ ዘመነ መሳፍንቲ ቀፂላ ኸዓ ን70 ዓመት ስጋዕ ቴድሮስ ዝመፅእ ማለት እዩ። ብድሕሪኡ እውን ድሕሪ ሚካኤል ስሑል ድሓር ተመሊሱ እዩ ንትግራይ ወልደ ስላሴ ስባጋድስ ገለ እዚኦም ኩሎም እውን ነይሮም እዮም። እዞም ኩሎም እውን ከምቶም ካልኦት መሳፍንቲ ኣብ ኢትዮጵያ ዝነበሩ ንግስና ዳዮም ዝወዳደሩ ዝነበሩ እምበር ንኢትዮጵያ ንምጥፋእ ኣይነበረን። እቲ ናይ ኢትዮጵያ ዝብል ናይ ንጉስ ሓድነት ይፈጥር ዝብል ኩሎም ተቐቢሎሞ ነይሮም እዮም። ዋላ ተፈናቂሉ ከለውን ኣብ 70 ዓመት ተጋሩ ኣወንታዊ ዝኾነ ከምዚ ሚካኤል ስሑል ዝገበርዎ ማለት እዩ ተራእዮም ተፃዊቶም። ዝኾነ ኮይኑ ግን እቲ ናይ ዋላ እውን ድሕሪ ሚካኤል ስሑል ብተጋሩ ተዓቢሉ ነይሩ ናይ ዘመን መሳፍንቲ። እቲ ናይ ሸዋ ዝነበረ መንግስቲ በቲ ግዜ ድኽም ዝበለ እዩ ነይሩ። ዝበርትዐ ኣብ ትግራይ ኣብ ጎጃም ኣብ ጎንደር ኣብ ሰሜን ኣካባቢ እዮም ዝነበሩ እቶም መሳፍንቲ። ኩሎም መሳፍንቲ ክነግሱ ዳዮም ዝደልዩ ዝነበሮም እምበር ኣንጻር ኢትዮጵያ ከይዶም ኣይኮኑን። ኢትዮጵያውያን ተጋሩ ከይተረፉ ማለት እዩ። ኣፄ ዮሃንስ ኩላህና ንፈልጦ እዩ ናይ ኢትዮጵያ ሓድነት ከመይ ገይሮም ዕላውነት ከይተረፈ ሓልዮም። ግን ሓንቲ ነገር ክተቕሳ ዝደልዩ እዚኣ ብዙሕ ግዜ እቲ ናይ ፖለቲካ ጥራይና ንዛረበሉ እምበር እቲ ንምዕባለ ዝግበር ኣስተዋፅኦ ሕጂ ኣፄ ዮሃንስ ዝገበርዎ ብዙሕ ኣይጥቀስን እዩ። ብዙሕ ሰብ እውን ኣይፈልጦን እዩ። ብኩናት ጥራይ ከም ዝሓለፍዎ እቲ ግዜ ዋላቱ ትግራዋይ ከይተረፈ ብዙሕ ኣይፈለጦም። ስለዚ ዘበናዊነት ንምእትታው ኣፄ ዮሃንስ ሓደ ናይ መጥሓን እኽሊ እቲ ግዜ እዩ ዝኣተወ። ካልኣይ ዘበናዊ ሕክምና ብኣፄ ዮሃንስ ግዜ እዩ ዝኣተወ። ሓንቲ ክሊኒክ ሽዑ ተፈጢራ ነይራ፣ የመጀመርያ ክሊኒክ ማለት እዩ። ንምንታይ እዩ ናይ በዲዶ ሕማም ብዙሕ ሰብ ይቐትል ስለ ዝነበረ ወዶም ንኣፄ ዮሃንስ ብኡ ሞይቱ ስሞል ፖክስ ምዃኑ እዩ በዲዶ። ንዑ ዘጥፍእ ክትባት ቫክሲኔሽን ኣፄ ዮሃንስ እዮም ዘምፅዎ መጀመርያ። ንባዕሎም ከዓ መጀመርያ እቲ ክትባት ዝወሰዱ ኣፄ ዮሃንስ እዮም። እዚታት ኩሉ ብዙሕ ሰብ ኣይሪኦን ዘሎ፣ ብዙሕ ሰብ ክሪኦ ይከኣለን። ካልእ ግን እንታይ እዩ ሓደ ሓደ ከዓ ዘእተውዎ ነገራት ነይሩ። ንምሳሌ ናይ ሓደ ጣልያናዊ ፈርኒቸር ንኣቑሑት ናይ ገዛ ዝሰርሕ ቆፂሮም ነይሮም። ሓደ መካኒኩን ረነር ዝበሃል ፈረንሳዊ ቆፂሮም ነይሮም። እቲ ዘመናዊ ውትድርና ዘሰልጥን ኪርክሃም ዝበሃል ምስቶም ግብፃውያን እዩ መፂኡ ከጥቅዕ መፂኡ ዝነበረ። ቀደም ብሊንከን ግዜ ኣብቲ ሲቪል ወር ዝዋጋእ ዝነበረ እዩ። ግን ምስ ተማረኸ ኣፄ ዮሃንስ ንዑ ሒዞም ዘበናዊ ወታደር ንኸሰልጥን ገይሮሞ ነይሮም። ኪርክሃም ኒኮላስ ፓሪሲስ ዝበሃል ከዓ ግሪካዊ ሓኪም ነይሩ፣ ናይ ጥዕና ሓላፊ ገይሮሞ ነይሮም። ሓደ እውን ጠበንጃ ዝሰርሕ ቆፂሮም ነይሮም። ካብ ኩሉ ግን ብጣዕሚ ዝፈተኽዋ ብጣዕሚ ዝገርም ነገር ራእይ ከም ዝነበሮም ኣፄ ዮሃንስ ክንፈልጦ ዝግብኣና። እዚ ኩሉ ዝዛረብ ዘለኹ ባይዘወ ሓደ ሓደ ተጋሩ ከናሽውዎም ስለ ዝሰማዕኩ እየ። ድንቁርና እዩ ዝመስለኒ ንሱ ኣነ። ንመይ ዝመሰሉ ሰብኣይሲ ኣናሽኻ በዚ ሓዲፈ ዮሃንስ ገለመድገለ እናበሉ ዝዛረቡ ተጋሩ ኣለዉ። ዕሽነት እዩ። እንታይ እዮም ገይሮም ኣፄ ዮሃንስ ዘበናዊ ሕርሻ ንክፈጥሩ
ምሩፅ ዘርኢ የድልየና እዩ ብዝብል ተበግሶ ናብ ኢየሩሳሌም ዝነበሩ እቲ ገዳም ዝነበሩ መምህር ወልደ ሰማያት ዝበሃሉ ንዕኦም ደብዳቤ ይፅሕፉሎም ደብዳቤ ፅሒፎም እንታይ እዮም ዝብሉ ብዛዕባ ስነ እፅዋት ፍልጠት ዘለዎ ቦታኒስት ምዃኑ እዩ ብእንግሊዝኛ ስነ እፅዋት ፍልጠት ዘለዎ ሓድሽ ሕርሻ ንምፍጣር ሓሲበ ስለ ዘለኹ በይዛኻ ረኺብካ ስለ ዘለይ እሞ ቆፂረ ብዚ ከስርሖ ኢሎም ደብዳቤ ፅሒፎም ነይሮም ኣፄ ዮሃንስ ስለ ንምዕባለ ዝኸውን እቲ መሰረት ብምሉኡ ኣንፂፎሞ ነይሮም ኣፄ ዮሃንስ ግን ግዜ ይረኸቡን ኩናት ብዘይ ዕረፍቲ ድሓር ከዓ ተሰዊኦም ማለት እዩ እምበር ዓብይ እዚ ናይ ተጋሩ ኣበርክቶ እዚ ናይ ተጋሩ ኣስተዋፅኦ ድሓር ትግራይ ክበሃል ኩሉ ትግራይ መቐለ ገለ ይኩን ተኸሊሎም ደብረ ታቦር ከም ካልኣይ ከተምኦም እዩ ነይሩ ኣፄ ዮሃንስ ብዙሕ ግዜ ደብረ ታቦር እዮም ዝኸዱ ዝነበሩ ኮታ ብዙሕ ነገራት ኣሎ ተጋሩ ዝገበርዎ ብመፅሓፍ መልክዕ ክወፅ ኣለዎ እምበር በዚ ሎም መዓልቲ ንገብሮ ኢንተርቪው ጥራይ ወይ ቃለ መሕትት ዝውዳእ ኣይኮነን ቃለ መዓልቲ ሰፊዕ ክነልዕሉ ኢና ናትና እምነት እውን ከምኡ እዩ ምክንያቱ ህዝቢ ናይ ባዕሉ ታሪክ መሊኡ ክፈልጥ መሊኡ ዝፈለጦ ድማ ክንከባኸብ ክሕብሕብ ብመንነቱ ክወርቕ ስለ ዝግባእ ክነልዕሉ ኢና ዝብል እምነት የለኒ ክሳብ ግዜ ዝጎይ ዘለኹ ቀፂላ ዘቕርባ ዓንተወይ ኣብቲ ናይ መጀመርያ ክፋል ተወሰነ ነገር ርኢና ነርና ሕዚ ዘሎ ኣብ ትግራይ ዘሎ ኩነታት እንታይ ይመስል ብዝብል ርኢናዮ ኢና እንታይ ዓይነት ምሕደራ ከም ዘሎ እንታይ ዓይነት ቃንዛ ከም ዘሎ ኣብ ልዕሊ ህዝቢ ካብቲ ኩናት ዘሕደሮ በሰላ ከይወፀ መሊኡ ከይወፀስ ሕዚ እውን ብናይ ባዕሉ ሰባት ትዕግስትን ምስትውዓልን ብዚ ጎደሎም ደቁ ሕዚ እውን ካብ መከራ ይወፀን እሞ ኣብኡ ዘድሃበ እዩ ህዝቢ ትግራይ ይረአ ዘሎ ምሕደራዊ ምስቅልቅል ከም ትግራዋይ ወላዲ ከም ትግራዋይ ምሁር ብከመይ ትዕዘቦ እንታይ ፐርሰናሊ ዝስምዐካ ዝረኣየካ ተዝኸውን እውን ትብሎ እውን ኣለካ ቀፂላ ዘላ እውን ንዓ ዝተመልከተት እያ ክብሪ ተጋሩን ምሕደራይ ወሰን ትግራይን ብከመይ ክረጋገፅ ዝግብኦ ዝብል እዩ ክልቲአን ኣጣሚርካ ብጣዕሚ ፅቡቅ ህራይ ዳርጋ ናብ ሸውዓተ ግዜ ስለዘይብልና ቀልጢፈ መልሶ ክፍትን እየ ነታ ናይ መጀመርያ ምሕደራዊ ምስቅልቅል ተባሂሉ ዘሎ ንሱ እኳ ውሒድዎ እየ ዝብል ኣነ ናይ ፖለቲካ ቅልውላው እንተበልናዮ ኣብ ትግራይ ወሪዱ ዘሎ ናይ ፖለቲካ ፀገማት ብዕምቀት መርሚርና ክንርድኦ ኣይንኽእልን ብናተይ ርእይቶ ክልተ ግዜ እዩ ተኸዲዑ ትግራይ ሓደ ብኣብይ ዝምራሕ ናይ 4 ኪሎ መንግስቲ ኣብ ልዕሊ ህዝቢ ትግራይ ፅንተት ጀኖሳይድ ምክያዱ እዩ ካልኣይ ውዕል ፕሪቶርያ ወላ እውን ኣንፃራዊ ሰላም ኣብ ትግራይ የምፅእ እምበር ተለጣፊ ግዝያዊ ምምሕዳር ይፈጢሩ እቲ ግዝያዊ ምምሕዳር ትግራይ መቐፀልታ ናይ 4 ኪሎ እምበር ነፃ መንግስቲ ክበሃል እውን ኣይከኣልን ብናተይ ርእይቶ ንጥፈታት ኣነ ፀሊአዮም ኣይኮንኩን ኣሕዋተ እዮም እዞም ተጋሩ መሪሕነት ዘለዎ ግን እቲ ዘሎ ሓቂ የዛረብ ዘለኹ ኣብይ ኣሕመድ ብካልእ ሰባት ወይ ጉጅለ ዝውሰን ውሳኔ እዩ ዘካይድ ዘሎ እንተተባሃለ ዝተጋነነ ኣይኮነን ኣብ ርእሲ እዚ ኣብ ዙርያ ግዝያዊ ምምሕዳር ትግራይ ኣብ መኸርቲ መሲሎም ኣትዮም ዘለዉ ኣትማን ስለ ዝኾኑ ብዙሓት ጀጋኑ ተጋሩ ኣለዉ ንዓዶም ዝብሉ ግን ኣትማን ከኣትዮም ኣለዉ ንረብሓ ህዝቢ ትግራይ ክጣበቑ ተወፊዮም ክሰርሑ ኣይክእሉን ዝብል እምነት እዩ ዘለኒ ናይ ትግራይ ረብሓ ዋዕላ ተፀዊዑ ድማ ነቲ ተልእኾ ናይቶም ጉልባብ ጥራይ እዩ ክኸውን እምበር ንህዝቢ ትግራይ ረብሓ ክኸውን ዝኽእል እዩ ዝብል እምነት የብለይን ምሳቶ ተሓሒዛ ተኸይድ እቲ ናይ ክብሪ ተጋሩን ምሕደራዊ ወሰን ትግራይን ብኸመይ እዩ ክረጋገፅ ዝብል ክብሪ ትግራይን ምሕደራዊ ወሰን ትግራይ ክረጋገፅ ዝኽእል ብውፍያት ደቂ ትግራይ ዋላ እውን ብጀኖሳይድ ኩናት ብዙሕ ጉድኣት ይብፅሐና እምበር ዕቁር ሓይሊ ዓንተ ወይ ኢለ ነይረ ዕቁር ሓይሊ ብዙሕ እዩ ዘለና ንሕና ተጋሩ ትግራይ ከም ናይ ጥንታውያን ግብፃውያን
بينو وكا فينيكس زبሃል عف نيرو مويتو زتسأ كم يا تقرأ كتكون مويتا زتسأت هاجر يا حتبሃል تقرأ أنا جن كم تسنبل علي كمسل عزدلي نتقرأ كابز درق نفسي أباش أقورا هوت زريئو كنفي أو صيو أب أير زنصافف زبرر كم يا تقرأ كتكون زبل أمنتي زلاني بس الله وفي عدك أدما كم تبرر ترطر يبلين لازم بزي عصوز الله ክብረት ይሃበለይ ዶክተር ገላውዲዮስ ግዜ እናደረሰና እምበር ካብዚ ንላዕሊ ብዙሕ ፍልጠት ብዙሕ ሓቦ ካባኻ ክንረክብ ካባኻ ክንሰንቕ ከም እንኽእል ካልኦት እውን ከምኡ ከም ዝርድኡኒ ተስፋ ገብር እንተኾነ ግን እዚ ናይ መወዳእታ ናይ ይኸውንን ዝብል እምነት ኣለኒ هو تصبغ دحان ህዝቢ ንምምሃር ኩነታት ዘሎ ሓቂ ናብ ህዝቢ ንክወርድ ኣብ ምግባር ትዕቅቦ ወይ ድማ ትስስቆ ነገር ኣይረአኹን ቅድሚ ሕዚ ናብ ካልኦት ሚድያታት ትህቦም መብርህታት ርኢ ስለ ዝነበርኩ በዚ ሓቦ እዚ ንሕና እውን ሓቦ ክንሰንቕ ኢና ዝብል እምነት ኣለኒ ስለዚ ኣይትፍለየናን ዝብል እምነት ኣለኒ ብጣዕሚ ፅቡቅ እዎ ሓንሳብ ምጀመርና ክንቅፅሎ ኢና ግዲ የለን ግን ሎሚ ዝገበርና እውን ፅቡቅ እዩ ሎሚ ዝገበርና እውን እዚ መድረክ እዚ ብዙሕ ሰብ ክመሃረሉ እዩ ክቡራት ተኸታተልቲ ዶክተር ግላውዲዮስ ኣርኣያ ተመራማሪ ታሪክን ምሁር ፖለቲካል ሳይንስን ዕፅር ብዝበለ መልክዕ ብኡ ገሊፀ ንዝሃበና መብሪ ካብ ልቢ እናመስገና ብዛዕባ ትግራይን ተጋሩን ብዛዕባ ዕብየትና ውድቀትና ወይ ድማ ብሓፈሻ ካብቲ ማለ ክሳብ ሎሚ ዝሓለፍና ሂወት እንታይ ከም ዝመስሉ ፅቕልል ብዝበለ መልክዑ ንዝሃበና መብሪ ካብ ልቢ ነመስግን ኣብ ቀፃላይ እውን ደገፉ ከም ዘይፍለና ቃል ኣትዩልና ኣሎ ንኩላ ኩሉ ንዶክተር ገላውዲዮስ ኮነ ንሰማዕቲ ምሳና ስለ ፀናሕኩም ካብ ልቢ ነመስግን ክብረት ይሃበልና يقولنا كبرت يا ولا تقول رجيرجيس عايزوها برتع أنا ممكن تحاورك تعال كني እሺ ክብረት እሺ ደሓን ቀኒ